لسان الصحاب تنصفت حاولنا تبقى خوينا نهزباوي دحنا تقراي كتوننا إيمان حارنا قادر نقبل حقرنا سنة عبيتي وراي حزبنا عمنا أحد نرتعن فتحي سقومت من ديا ددبيت ميديا من ديا ددبيت ميديا ددبيت اندعتا تلفت تصيحة بريتا ددبيت اندعتا تلفت تصيحة بريتا ددبيت ميديا فلفل تصوي حبريتا عدين دا سلاسة كاباخي مفتارة وتروح قسي أفتا مبقول سلطانة دك سوات مخانا تاريخ بعلز مسكرلا كل زفتوان زبهقان آياتاتنا بسنا إوانو مدرقنت زبلوا فقره وفقر زقبل ببلع استزمسل لقاس هزب زنبرلا برختن قدستن كتما شرين دا سلاسي بدمك زغبر بعال سلاسي تري ملوء مدلوات توقينو انه آقاش نمقبال تدالينا لنا العمد بزبالسة كتمانا تر سلاسي بعبجي دمكت تخبير قولي كم عبي كوميتي يكون كم حزب من محدارن كتما شردا سلاسي زأكل مدلاو غيرنا سلازلنا كله تقرواي أبز بعلنا زي ترفيو ناي بعلنا تخافالاي كخون إنا تصاوعيتنا نقرب أجايشنا هنكبر كل نجار تلاقينا إنا زلنا ما تصيحهم وزي تري عدد ساعته خبرنا يا أستعلم سلاسي مسانا اختخورو صاوعيتنا يوم أجايشنا كلنا على تماسو بزي من السكرتار سلامة وزخنا من جدي تقاديسكم كتكادو بقى مدلاو غيرنا لنا سلام عاتكم بسلام كتملسوا بقى مدلاو غيرنا لنا بعال سلاسي تري نسلام حدنة بزبل تيما كابت الرحادة كسابت الرعسرته بستفلالي مدلوات بزل عمكات كخبريو وددرات سبورت سنسرعات مرقات كالات نمعات عدت مسحبات توريزم عبي قويا ككايد أو عودة إنفستمنت زمكر وعلى دما كسالتيو مدرقنت شرندا سلاسة مارش باند زعجو وفولي مريد كارنيفال كتدب بناي أدبارات قدامات عللتان زمارين دما زيادة كتصبغيان سب كبورن انبلتان بتحاقواس انتقويلو سب قمت أسر دما مسقوتون وإسكيس كل يوم فولي مدلاو هايمانة تاوسنا سرعات كاب عودة مهرت انقدوت كسم دما كاب كسر قباشرة بقطع فنوة سلازي تغل سلاسي تلتشان عصر تشمونتن مزيهم معال سلاسي اختخوروا اختخصموا منفساوي صاوعتنا نقرب سناي بحال هاي كي تترفو كوسمونا حزبن محدارن كتما شرندا سلاسة مس محبر قبار سناي سلاسة تري بمتحببار بعال سلاسة تري نسلامن حدنتن بدحان مسو سلام تعنيها بالله كبرانن بيسب ددبيت ميديا كمون تخاتلتي مدب كاباكم نواخم ببزلهم معدي ساعات قطاطرا سلام كتكونوا لنا منه ددبيت ميديا بس ساعات نقربوا مدب كاباكم نواخم حزنا قريبنا لنا مسانا صنيحكم مدلواتنا كتكافلوا نخالطون كتكافلوا ددبيت نحجزكم ددبيت نفالتكم كتزلكوا بزي قطامي صاوعيتي كقرب نافتو مدلاو كوسدكم مدلاونا نايلومي اصفح بلنا خن تنتنو بلنا زحزنا يوم عبيت مرداتات اللو عاب شرندا سلاسة خعا تناي كسمي مدلاو فنكدن زنهيو التخصمو بأكال التركبو عدلنياتاتيهم شرندا سلاسة توقف تختما ما أخل نقدن إندسترين تقراي شرندا سلاسة بصفيحو من الواش زي تسر حلا بزوح زي تسر حلا نقرقن نتقراي ما أخل نقدن إندسترين كوينا خطا قلقل النسب بيايلنا أن أمتو أبزي زقبر زلو مدلاو بحقي زحقوسيو اتمدلاو ناي كسمي سلاسة طري جميروس كعزو دا سلاماو خوين خحلف كعات هزبي مس بوليس مس من محدار اتحوابيرو
ቤተ ክህነት ይሃሉ ቤተ መንግስት ይሃሉ ብዘይ ገደስ ሓላፍነተይ ኢሉ ክሰርሕ ከም ዘለዎ በዚ አጋጣሚ ከተሓሳስብ ኮሳሚ ይኹን ነባራይ ፀጥታና ሕልው ኮይኑ ኩሉ ግዜ ፀላእ ዘይብሉ የለን ይትረፍዶ ኣብዚ ዘለናሉ ኩነታት ኮይና እቲ ኩነታት ክበላሾ ክፅልም ናይ ግድን ትግራይ ንምሕማስ ዝተለዓሉ ፀላእቲ ቦቲን ስለ ዘለው እዚዩ ኣብ ግምት ብምእታው ኩሉ ግዜ ድሉው ዝኾነ ማሕበረሰብ ምስ መንግስቱ ምስ ምምሕዳሩ ምስ ፖሊሱ ዝናበብ ማሕበረሰብ ሰላማዊ ዝኾነ በዓል ሰላማዊ ዝኾነ ጉዳይ ከም ዝሕልፍ ምንም ጥርጥር የብሉን ስለዚ ህዝብን ምምሕዳርን ከተማ ሽረ እንዳስላሴ ኮነ ኮሳማይ ፀጥትኡ ሓሊ ዝኸይድ በዓሉ ስለ ዝኾነ ነዚኣ ደጊመ ከተሓሳስብ ስለ ዝደለኹ እዩ ፀዊዖምኹም ኣለው ገባር ሰናይ ማሕበር ስላሴ ጥርን ምምሕዳርን ህዝብን ምምሕዳርን ሽረ እንዳስላሴ እዩ ፃውዒት ዘሎ ብቤተ ክህነቱ ኮነ ብቤተ መንግስቱ ትምደላው ብደንቢ ብዝገርም ኩነታት ይኸይድ ዘሎ ደደቢት እቲ ኢቨንት እንታይ ይመስል ትምድላው እንታይ ይመስል ዝብል ኣብ ፌስቡክ ፔጅና ኣብ ቴሌግራም ኣብ ዩቱብ ብቴሌቪዥን ከዓ ብዓብይኡ እንዳሓለፍና ክንዘልቕ ኢና ነዚ መረዳእታታት ከካብ ዘለኹም መኾንኩም ህዝብና ስለ ዝኾነ ሪፖርተርና ክትሰድልና እውን በዚ ኣጋጣሚ ከተሓሳስቡ ፈቱ ናብቲ ምድላው ናይ ሎሚ ክሕልፈኩም እየ መቁፀር ዘይብሉ ሰራዊት ምምራኹ ዝብል ዓብይ ዜና ኣለና ቅድሚኡ ግን ቅድሚቱ ዓብይ ዜናና ሓንቲ ነገር ከካፍል ሓንቲ ምናልባሽ ሓደ ግዜ ናይ ዝቆልዓዚ ከልዕል ከለኹ ወታ ስኢልካ ቁም ነገር ዲኻ ቆፂርካየ ጊደፍ እንዶ ገለ እንዶ ኢኹም ትብሉ ተዝብሎ ዘሎ ክትሰምዕዎ ግን ክትፈልጥዎ ግን ግድን እዩ ትግራይ ንምፍራስ ኣብ ልዕሊ ሕወሓት ዝኸደ ዝነበረ ርኢኹም ኢኹም ኣብ ልዕሊ ሕወሓት ዝኸደ ዘሎ ሕዚ እውን ርኢኹም ኢኹም ካበይ ናበይ ፅግዕ ይብል ከም ዘሎ ብደንቢ መረዳእታ ኣለና ካብ ደደቢት ዘምልጥ መረዳእታ የለን ደደቢት ሚድያ ኣመልኪቱ ከዓ ዝብሎ ዝነበረን ዝብሎ ዘሎን ሕዚ እውን ከስማዓኩም ስኢለ ከስማዓኩም እንታይ ማለተይ ምዃኑ እውን ክትርጉመልኩም እዩ ሰላም ክቡራት ተኸታተልቲ ከመይ ኣለኹም ኣብ ልዕሊ ደደቢት ሚድያ ማለት እውን ኣብ ልዕሊ ቴሌቪዥን ደደቢትን ኣብ ልዕሊ ደደቢት ዩቲዩብን ተጀሚሩ ዘሎ ናይ ሪፖርት ናይ ምግባር ምንቅስቃስ ፅቡቅ ከይድ ኣለዎ ግን ዝያዳ ድማ ተጠናኺሩ ኩሉ ሰብ እውን ክሳተፍ ምእንታን ንኣሕዋትኩም ንፍሬንድኩም ንኩሎም ትፈልጥዎም ኣብ ሶሻል ሚድያ ብኣካል እውን ኢንፎርም ክትገብርዎም ኣለኩም እዚ ሚድያ እዚ ለህዝቢ ትግራይ ፖለቲካውን ማሕበራውን ፀሃያይ ስለ ዝኾነ እቲ ቴሌቪዥን ካብ ሳተላይት እቲ ዩቲዩብን ካብ ዩቲዩብ ንክወርድ ወይ ከዓ ንክዕፆ ተጀሚሩ ዘሎ ዝተዋደደ ሪፖርት ናይ ምግባር ካምፔን ተጠናኺሩ ቅፅል ኣለዎ ደደቢት ሚድያ ኣንፃር ሓድነት ህዝቢ ትግራይ እዩ ንህዝቢ ትግራይ ብኸባቢነት እናኸፋፈለ ሳንቲም ዝኣራሪ ሕማቕ መርኣያ ሚድያ እዩ ደደቢት ሚድያ ኣንፃር ወይ ከዓ ፀረ ኣዴታት ክብርታት ኣዴታት ትግራይ እዩ ደደቢት ሚድያ ፀረ ልሂቃን ተጋሩ እዩ ደደቢት ሚድያ ሕዚ ተፈጢሩ ዘሎ ኣብ ናይ ትግራይ ሕማቕ ፖለቲካዊ ኩነታት ዝለዓለ እጃም ዘለዎ እዩ ደደቢት ሚድያ ትግራይ ንኸይትረጋጋዕ ዝተፈላለዩ ናይ ሓሶት ሓበሬታታት ምውዛዕ ሁከት ፈጣሪ ትግራይ እዩ ደደቢት ሚድያ ባህሪኡ ንትግራይ ረብሓ ዘይኮነስ መከራ ዝዕድም እዩ እቲ ሚድያ ብፕሮፌሽናልስ ወይ ከዓ ናይ ሚድያ ሰባት ስለ ዘይብራሕ ኣብ ትግራይ ካብ ዘለዎ ረብሓ ዝያዳ ኣብ ትግራይ ዘለዎ ጉድኣት ይበልፅ ስለ ዘሎ ቴሌቪዥን ደደቢት ሚድያ ካብ ሳተላይት ንክወርድ ከምኡ እውን ዩቲዩብ ደደቢት ሚድያ ካብ ዩቲዩብ ንክወርድ ተጀሚሩ ዘሎ ስሙር ካምፔን ዝያዳ ተጠናኺሩን ካልኦት እውን ንክሳተፉን ፃውዒት ንክትገብሩ እየ ብዚ መፅእ ዘለኹ ዛጊድ ዘሎ ፕሮግረስ ፅቡቅ እዩ ተጠናኺሩ ሪፖርት ብምግባር ካልኦት እውን ንክሳተፉ ክንዕድም ኣለና ንምባል እዩ ዛጊድ ትገብርዎ ዘለኹም ምንቅስቃስ ኣዝየ መስግን የቀኒለይ እዚ ማለት ሕዚ ከምዚ ዝበሉ ክፍለጡ ኣለዎም ፀረ ህዝቢ ትግራይ ዝኾነ ካይዳ ክፍለጥ ስለ ዘለዎ እየ ዘቕርቦ
ቁም ነገር ሃልይዎ ይኮነን እዚ ቆልዓ እዚ ቆልዓ እዩ ጨቕላ እዩ ገና በተሓሳስባ እውን ቴሌቭዥን ሪፖርት ብምግባር ኣይወርድን ደንቆሮ ምዃኑ በዚኡኹም ትርድእዎ ሕዚ ከምዚ ከቕርቦ ከለኹም ታልካ ዘይትገድፎ ይብሉ ትግብረአክኡ ኣደ ትግራይ ክትፈልጥ ኣለዋ ህፃን ትግራይ ክፈልጥ ኣለዎ ኣቦ ትግራይ ክፈልጥ ኣለዎ ንሃይለይ ፀረ ኣደ ትግራይ ዝብሎ ዘሎ ሃይለ ንመሰል ደቂ ኣንስትዮ ብምቅላስ እዩ ዝፍለጥ ካብ ብቆልዑ ሕዚ ኣይኮነን ሕዚ ማ ግደፍዎ ኣደ ትግራይ ኩላ እያ ትፈልጦ ብቆልዑ ብህፃንነቱ ስለ ኣደ ትግራይ ጠንቂቓ ትፈልጥ ስለ ኣደ ትግራይ ትቃለሰ ኣደ ስለ ዝዕበየቶ ስለ ኣደ ትግራይ እንዳተቃለሰ ዓብይ ተቐደም እውን እየ ዝነግረኩም ዘለኹ ሕዚ ኣይኮነን እዚዩ ዱላ ልዒሉ ነዲኡ ዝወቅዕ ሰብ እዩ ንሃይለ ንፀረ ትግራይ ክብሎ ምፍላጥ ፅቡቕ ስለ ዝኾነ ዱላ ኣልዒሉ ነዲኡን ንሓቱን ዝወቅዕ ደቂ ኣንስትዮ ሓቱ ኣለዎ ሓቱ ደቂ ኣንስትዮ ብዱላ ዝወቅዕ ምዃኑ ኣብዚ ኣቃልዒናዮ ቀዳማይ ካብ ኩሉ ንላዕሊ ግን ኣደ ክብርት እንድያ ነደስ ዱላ ልዒልካ ኣይኮነን ተሪር ዘረባ እውን ክትዛረባ ይከብደካ እዩ ኣደ ዱላ ልዒሎ ዲኡ ዝቕጥቅጥ ሰብ ፀረ ኣደ ትግራይ ዝብለኒ ከም ዝበለ ነገር ከይለግበኒ ኢለ ኣይኮነን ምክንያቱ ኣነ መንእሰይ ትግራይ ኣብ ዓዱ ተኸቢሩ ክነብር ከይስደድ ዝቃለስ ኣብ ጎኒ ሰራዊተይ ኮይነ ዝቃለስ ህዝበይ ከውፅእ ዝቃለስ ፀረ ፀላእቲ ዝቃለስ ንፀላእቲ ኣብ ስሪኦም ዘሽይን ሚድያ መስሪተ ዝቃለስ ምዃነይ ጠፊኡና ኣይኮነን ህዝበይ ይፈልጠኒ ንሱ ኣይኮነን ከምዚ ዝበለ ግብረ እከ ግን ሰብ መሲሉኩም ሰብ ከይትብልዎ ሰብ ዝሰኣነ ሰብ እንዲሉ ብሓቂ እውን ሰብ ዝሰኣነ እዩ ኣብ ጥቕኡ ሰብ ዘይብሉ ዝመኽሮ ሰብ ዘይብሉ ሕዚ ቴሌቭዥን ደደቢትን ዩቱብ ደደቢትን ክነውርድ ሪፖርት ንግበር እዩ ዝብል ዘሎ ሓደ ደንቆሮ ምዃኑ ተቆልዓ ቴሌቭዥን ሪፖርት ብምግባር ኣይወርድን ሓሳቡ ምዃኑ በቃ ዛጊድ ዝኾነ ደረጃ ወፂሕሎ ገለ ይብል ሓሳቡ ፈሽላኹ ምዃኑ ቴሌቭዥን ብሪፖርት ኣይወርድን ቴሌቭዥን ብቅርሺ እዩ ከፊልካ ኢኻ ትካረዮ ቅርሸይ እስካዕ ዝሃብክዎም ንስኻ ይኮንካን ወዲ ወረደ ከውርደና ይኽእል ኣብይ ኣሕመድ ገዲፍዎኩ 24 ግዜ ጃም ተገይርና ሓደ ዓመት ምውራድ ሪፖርት ምግባር ኣይኮነን ጃም ገይሮም እውን ከውርድና ይኽእልን ናይ ሃይለ ቅርሺ እስካዕ ዘይወደቐ እስካዕ ዘይወረደ እስካዕ ዘይተዓፀወ ጸሎት ኣደ ትግራይ ጸሎት ኣቦ ትግራይ እስካዕ ዘይተፈለየኒ ሕልናይ ፅብቕቲ ጥዕናይ ፅብቕቲ እስካዕ ዝኾነት ምልእቲ እስካዕ ዝኾነት ናይ ሃይለ ጁባ ይትደርቕን ናይ ሃይለ ጁባ እስካዕ ዘይደረቐ ቴሌቭዥን ደደቢት ኣይወርድን ቴሌቭዥን ከዓ ብሪፖርት ኣይኮነን ነዚ ሓሳብ ኢሉ ይወፅእ ከምዚ ዝበለ እዩ ሰብ ዘይምዃኑ ዝቆልዓ እዚ ክትርእይዎ ኢለ ምንታይ ትግራይና ከይትስንድር ኣብ መቐለ ኮይኑ እዩ ከምኡ ዝገብር ዘሎ መን እንታይ ዓይነት ቃልኣት ኢሉ ኣሎ ካብ ህወሓት ወፂኡ ናበይ ከይዱ ኣሎ መን እዩ ከምኡ ገይሩ ዝወስዶ ዘሎ ስለ ዝፈልጦ ዓይነት መረዳእታ ፀገም የለ ኣብ ኢደይ ዘሎ መረዳእታ ንኣዲስ ኣበባ መዓዝ ከም ዝኸይድ እንተይተረፈ ፈልጦ እያ መዓዝ ክኸይድ ቆፀሮ ከም ዝሓዘ ዕድመ ንብልፅግና ይፈልጦ እየ ንመን ከም ተዛረበ ፈልጦ እየ እዚኣቶም ብምልኦም ርኢኻ ሃይለ ስለ ዝቆልዓ እዚዩ ይትዛረብ እንዶ ከምኡ ዶ ይበሃል እዩ ፍለጥዎ ባ ንስኹም እውን ሰብ መሲሉና ሰብ ጌርኩም መፁ ስለ ዝፀናሕኹም ትራሽ ምዃኑ ዝቆልዓ እዚ ክትፈልጥዎ ምእንታን እምበር ቴሌቭዥን ብሪፖርት ኣይወርድን ዩቱብ እውን ብሪፖርት ኣይወርድን ሪፖርት ስለ ዝገበርዎ ንዓና እዩ ዝፅሕፈልና ንሕና ሪዝናኦት ጌርና ንፅሕፍ ከም ዝበሉ ደናቁር ሪፖርት ዝገበርዎስ ሃይለ ንምፍታሕ ከይኣበየ ድሞ ዩቱብ ሪፖርት ተተገበረስ ይትረፍደ ንሱ ጻድቃንን አብርሃምን ጌታቸውን ሰለስተ ኮይኖም ሪፖርት ገይሮም በማይክ ሃመር ኢንዶርስ ዝገበርዎ 11 ቻናል 11 ቻናል ምስተባናውን ኣኒና እኮ መፂና ታይ ትርጉም ኣሎ ንሕና እኮ ኣብ ዩቱብ ኣብ ሶሻል ሚዲያ ንረኽቦ ሰብ ናይ ደደቢት መረዳእታ ዝደሊ ኣማይተ ሸሓት ምናልባሽ ሚሊዮናት ተዘይ ኮይኑ ሰብ ደሊ ይረኽበና ምስ ንኸፍቶ ቴሌቪዥን ብሪፖርት ከም ዘይወርድ እንትትፈልጥ እንተለኹም ግን ዝቆልዓ እዚ ፀረ ትግራይ ፀረ ኣደ ትግራይ ነታዲኡ ምስክነይ ተደ ሓዚነላ ዱላ ኣልዒሊ ወቃዓይ ምስተባሃለ ከምዚ ኢሉ ንሃይለ ፀረ ኣደ ገይሩ ክስእል በል ክብል ከሎ ዝቆልዓ እዚ ትራሽ ዝኾነ ቆልዓ ምዃኑ ተዓይኑ ከይትረአ ምናልባሽ ኣረጋይ ፅቡቅ ገይሩ ግዲ ወቂዕዎ ሳንግላስ ገይሩ መፅ ሳንግላስ እዚ ሳንግላስ ገይሩ ናብ ስክሪን መፅኡ ከምኡ ይብል ሕዚ ተኸምዚ ዝበለ ክንደይናይ ዝኣክል ውዱቃት ሰባት ከም ዘለዉ ተፈሊጥኩሞም ኣብ ትግራይ ማሕበራዊ ሚድያ ዘሽከርክሮ መንገዲ ከይህልወና ማሕበራዊ ሚድያ ከዓ ከም ዝበሉ ደናቁር እንተኣትዮም ዕንቅፋት እዮም እዚኦም
ዕንቅፋት ህልውና ህዝቢ ትግራይ እዩ ስለዚ ዕንቅፋትና ክስተኻኸል እንድሕር ኮይኑ እንታይ ይብል ከም ዘሎ እንተተረዲኹም ኣኹል ኣነ ይግድሰንን ሪፖርት ገይሩስ ከውርደና ይኽእልን ይትረፍ ደዚስ ወዲ ወረደ እውን የውርደንን ኮይሎ ሓቢሮም ኣብይ ኣሕመድ የለ በዓል ጌታቸው የለ ዝገበርዎ እውን የውረደና 24 ግዜ ጃም ገይሮም ቅርሻ ሃይለ እስካዕ ዘይደረቐት ጁባ ሃይለ እስካዕ ዘይደረቐት ቴሌቪዥን ክንወርደ ይንኽእልን ብሪፖርት ይወርድን ቴሌቪዥን ናይ ደንቆሮ ነገር ግን ከምዚ ይብለኩም ኣሎ ክትፈልጥዎ ሕዚ ከባቢያውነት ገለመለ ኢሉ ከባቢያውነት ዝብላ ዘሎ ስለ ዕደናን ስለ መሬትን ኣብ ሽረ ዝገበርክዎ ካሊእ የብሉ ዕደናን መሬት ውራን እንሄ ሊያቡን የዊልና 6 ሰዓት ሙሉእ ንኸንቲባን ናይ መሬትን ካዳስተርን መራሒ ዝገበርክዎ ያ ቅድሚ ሕዚ እውን ስለ ዝበላ ወይለዩ እቲ ስቕ ኢሉ ዘሎ ሕዚ እዚአን ምስ ተዛረብክዎን ግን በቃ ንሽረ ተጎዲ አይሉ ከምዚ ባይሉ እሲርና የደኒና ትሌባ ኮሌባ ኮይን ተረኺውስ ከምልጥ እውን መኪሩስ ቀፍዲድና ንሱ ምምሕዳር ሓቢርና ተሓባቢርና ዝተካል እዚ ኣብ ጎኑ ህዝቢ ጠጠው ኢሉ ግን ሽረ ጥራሕ ኣይኮነና ኩሉ ካብ ጫፍ ናብ ጫፍ ትግራይ ዘላደ ካብ ጫፍ ናብ ጫፍ ትግራይ ዘሎ መንእሰይ ኣብ ጎኑ ዝ ሚድያ እዚ ደደቢት ዝብል ተህዝቢ መድረኽ ብዝተፈጠረሉ ደደቢት ድምፁ ስለተሰምዖን ድምፁ ስለተስማዓሉን እዩ ኦኬ ፀረ ህዝቢ ሽረ ግን ቃል ብቃል ከባቢያውነት ክበሃል እንተኮይኑ ፀረ ህዝቢ ሽረ እንዳለምዐት እንዳሃለወት ሃይለ ከምዚ ገይረሉ ዓኢሉ ኢሉ መናእሰይ ሽረ እንታይ ከም ዝበልዎ ይፈልጦ እዩ ናልባሽ እውን እንታይ ክብልዎ ከም ዝኽእሉ ንቅድሚት እውን ስቀይብሉን ርግፀኛ እየ መናእሰይ ሽረ ስቀይብሉን ምክንያቱ ትናይ ዕደና እኮ ሒዘሞ እኮ ኮሚቴ መስሪቱ ገብረ መድህን ከንቲባ ኮሚቴ መስሪቱ ጠጠው ቢልዎ እኮ ሕዚ ሳላ ዘቃልዕና ትናይ መሬት እኮ ኣሲረሞ እኮ ሳላ ዘቃልዕና እዚኣ ስለ ዝበልና ከባቢያውነት ባህል ተላ ድምፁ ዝተሰምዐ ህዝቢ ሽረ ድምፁ ዝተሰምዐ መንእሰይ ሽረ ድምፅኻ ክስማዕ የብሉን ክትዕፈን ኢኻ ክብሎ ከሎ ሓደ ጨቕላ እንታይ ከም ዝብል ባዕሉ ይወስን ድሕሪ ሕዚ ምንም ክብለ ይክእልን ኣነ ስለ ደደቢት ግን ሓደ ጭንጋፍ ቆልዓ ኣይኮነን ይትረፍዶ ንደደቢት ንባዕለ ወይ ከም ዝሓደረ ወይ ከም ዝውዕል ክውስን ዘይኽእል ቆልዓስ ከውርዶ ይኽእል ነጀኹም ክብለኩም ደልየ ከምኡ ክብል ከሎ ሶሻል ሚድያ ሪኢኹም ከይትብሉ ከምኡ ጌርካ ይወርድን ሓደ ካልኣይ ከዓዝዩ ሕክምና እንሄ እንደው ሕክምና እንዳሃለው ተዓፊ ነው ኮኽ እንዳለ ዝዛረብ ዘሎ ኣውደኔ ዶክተር ብሩክ ዝበሃል ኣለካ ኣዲስ ኣበባ ኺድ ተሓከም 22 ንፍጡ ክፀርግ ዘይከኣል ሓደ ዘይረብሕ ቆልዓሲ ከውርዶ ኢልኩም ከይተሓስቡ ክብለኩም እየ እንተቱ ነተን መሊና እኳ ገና ዘይሰማዕናዮ ተንተወሰና ፀገሙ ከይብከል ከተማ ኢልና ዝሰማዕናዮ መሬት ይውረረሎ ኢልና ዝሰማዕናዮ መንእሰይ ሽረ ህዝቢ ሽረ ንምንታይ ተሰምዐ ኢሉ በላዕላ ኢሉ ከምኡ ዝበለ ግን ንሪኦ ፅባሕ ንጎ ካብ ምርዳእ ንላዕሊ ካሊእ ክንገብር ስለ ዘይንኽእል ማለት እዩ ምክንያቱ ባዕሎም እቶም መናእሰይ እውን እንታይ ከም ዝበልዎ ንፈልጥ ኢና ፈልጥ እየ ኣነ እውን ኖ ከምዚ ድሓን ሚድያ ስለ ዝኾነ ምፍላጥ እዩ ዝሓይሽ ሽግር የብልኩምን ኢልና ጠጠው ዘበልናዮ ብዙሕ ነገር እዩ ንቐፃል ክንሪኦ ኢና ንባዕሉ እዩ ናብ ሓደጋ ዝኣቱ ዘሎ ምንም ክንገብር ኣይንኽእልን ኤኒዌይስ ግን ህዝቢ ክፈልጦ ምናልባሽ እቶም መናእሰይ ተቆጢዖም ዝኾነ ነገር እንተኢሎም እዚ ዘቁጥዖም ዘሎ ብኣፉ እዩ ትቆልዓ ዝኾነ ነገር እንተኮይኑ ብኣፉ እዩ ምንም ክንገብር ኣይንኽእል ህዝቢ ፈሊጥዎ ክፀንሕ እየ ዝብል ዘሎ ኣብ ልዕሊ ሕወሓት ዝኸይድ ዝነቐነየ ኢኹም እዮም ኣብ ልዕሊ ኣደታት ትግራይ ዝኸይድ ኣዲኡ እውን ወሲኹ ዝኸይድ ዝቐነየ ኣዲኡ እኳ ፀንሑ ኢሎሞ ብዱላ ካብ ዝወቕዓ እዚ ዝፀንሐር ኢኹም እዮም ኣደት ይኹን መንእሰይ ይኹን ኣቦ ይኹን ዝኾነ ነገር እንተገይርዎ ዝኾነ ነገር እንተኮይኑ ዝቆልዓ እዚ ብኣፉ ምዃኑ ክትፈልጡ ምእንታን ክትፈልጥዎ ኣለኩም እዚ ጉዳይ እዚ ክብል ደልየ እዚ ክብል እሞ ናብቱ መደብና ንሕለፍ ሰበር ዜናና ናይ ሎሚ ማዕለያ ዘይብሉ ሰራዊት ይማረኸ ኣሎ እዩ ነቲ ማዕለያ ዘይብሉ ሰራዊት ዝተማረኸ ኣብይ ኣሕመድ ንዕኡ ንኸድበስብስ ኢትዮጵያውያን ከየስተማስሉ ከይሓርቁ ከይጉዩ ከይፈርሑ ሰራዊት እውን ዝኾነ ወዲ ንማስረሻ ሰጤነት ብቐዲ ኢዱ ዝሃበ ናይ ጎጃም ፋኖ ኣባሪሮሞ ናብ ወሎ ፋኖ ዝኸደ
ወሎ ፋኖ ከባርዎ ከለው ናብ ጎንደር ፋኖ ዝኸደ ካብ ጎንደር ፋኖ ናብ ኣፋሃድ ዝበሃል የአማራ ፋኖ ህዝባዊ ድርጅት ዝበሃል እስክንድር ዝመርሖ ናብኡ ከም ዝኸደ እስክንድር ምሰባረሮ ድሕሪ ሰሙን ናብ ናይ ኢትዮጵያ ሰራዊት ኢዱ ሂቡ ውዕል ተፈራሪምና ኣለና ምስ ኣፋሃድ ኢሉ መግለፂ ዝሃበ ናይ ውርደቶም መጨረሻ ግን ኢጋድን ሕብረት ኣፍሪካን እትዮም ሰላም ተፈራሪምና ኣለና ዝብሉ ርኢኹም ኢኹም ርኢናኩም ስለ ዝኾንና ማስረሻ ሰጤ ሕዚ ማስረሻ ሰጤ ንዝኾነ ኮሎኔል ኮሎኔል ሰለሞን መሃባ ዝበሃል ኣብዚ እውን ሒዘ ኣለኹ ስለዚ ነዚ ኮሎኔል እዚዩ ሶሪ ፋንታሁን መሃባ ዝበሃል ኮሎኔል ፋንታሁን መሃባ ዝበሃል እዚዩ ኣብ ኣፋሃድ ዝነበረ ልክዕ ከም ማስረሻ ሰጤ ዝተባረረ ነዚ ሕዚ ደልዮም ኣምፅኦም ሓደ ዓብይ ኣመራርሓ ናይ ፋኖ ኢዱ ሂቡ ኢሎም ይገልጽ ኣለዉ ንምንታይ ከም ዝገለጹ ክነግረኩም ደልየ እቲ ሰበር ዜናናት ማሊ ናይ ወሎን ናይ ጎጃምን ፋኖ ዝሰደዱልና ቪድዮታት ከምቲ ኩሉ ግዜ ዝብለኩም ኣብ ቴሌግራም ቻናልና ኣለኩም ምክንያቱ እዚ ከሪኦ ይክእል እንት ቪድዮታት ተዓጨቀ በቃ ተጨፋለቁ ርእስቲ ማዓንጠኦም ዝወፁ መናእሰይ ገና መናእሰይ ጨቃሉ እዮም ገና ሰገናት እውን ተይተረፈ ዘለውዎም ኣብ ቴሌግራም ቻናልና ኣለኩም ከድኩም ራእይዎ ስቂሉ ተረፍሪፊ ኣብ ጎጃም ኣብ ወሎ ትማሊ እየ ዝብለኩም ዘሎ ትማሊ ሰሙን እዚ ዝቀነ እንዳቅረብናልኩም ቀኒና ኢና ትማሊ ግን ኣብ ክልቲኡ ተኣምራት ተሰሪሑ ዘየለ ቁፅሪ እዩ በቃ ሰራዊት ተማረኸ ግደፍዎ እቱ ኣብ ኩናት ዝሞተ ተኣምር እዩ ኣነ ኢትዮጵያውያን እዚ ሲ እንታይ ጉዱ ነርኢ ደለናን ሕዚ ደቆም ከመይ ገይሮም ኣሚኖም እዮም ናብዚ ጉዳይ ዝእትውዎም ዘለዉ ሰራዊት ሲኢሉ በብመዓልቲ ይስልጥን ኣሎ ትማሊ እውን ዘርአናኩም ኣሎ በብመዓልቲ ይስልጥን ኣሎ ናይ ኢትዮጵያ በብመዓልቱ ሓድሽ ምልምል እንዳተባሃለ ይኣቱ ኣሎ በብመዓልቱ ከዓፋኖ ይርፍርፍ ኣሎ ሕዚ ነቱ ናይ ሕዚ ተረፍሪፍዎ እኒሄ ፍሉይ ስለ ዝኾነ ተኣምራት ስለ ዝኾነ ኣፍታ መዓልቲ ንሳ ሒዞሞ ዝቆነ ይቆኒ እዩ ባይዘወይ ዝወዲ እዚዩ ኢዱ ካብ ዝህብ እዚ እቲ ፋንታውን መሃባ ዝበሃል ኮሎኔል ፋንታውን መሃባ እጁ ሰጠ የሰላም ጥሪ ተቀብሎ እጁ ሰጠ ይብሎም ከምኡ ኣይኮነን እስክንድር ምሰባረሮ ልክ ከም ማስረሻ ሰጠ ኣይሰምዕን ምሰለ እስክንድር ምሰባረሮ ምእተው ሲኑ ናፍቶም ካልኦት ፋኖ ከይኸድ ፋኖ ሕዚ ጥምረት ፈጢሩ ዋላት ናይ እስክንድር እውን ሰንትራል ኮማንድ ፈጢሩ ሰንትራል ኮማንድ ዝመርሖ ሰራዊት ይኒህዎ ፋኖ ናፍቲን ምእታው ይከኣል ብናይ ማስረሻ ሰጤ ዘመን 4 ግንባር ነይርዎ ናይ ወሎ ፋኖ ካሊ ናይ ጎጃም ፋኖ ካሊ እቶም መራሕቲ ዘራረቡ ነይሮም እዮም ጥምረት ግን ኣይነበሮምን ሰንትራል ኮማንድ ግን ኣይነበሮን ሕዚ ሰንትራል ኮማንድ ምስ መስረቱ ልዕሊ 90% ወዲእና ኢና ስምምዕና እዮም ዝብሉ መራሒ ምምራፅ ናይ ሰንትራል ኮማንድ እዩ ተሪፍዎም በር ኣባላት ናይ ሰንትራል ኮማንድ ኦረዲ ተፈሊጦም እዮም ኮሎኔል ጀነራል ተፈረማሞ እውን ዘለዎ እዩ ሰንትራል ኮማንድ እዚ ዘለዎ ሰንትራል ኮማንድ መሪፆም እዩ ሕዘብ ቀፃሊ ተፀዋዊዖም መራሒ ናይ ሰንትራል ኮማንድ ምምራፅ ጥራሕ ይተሪፍዎ ንግዚኡ ግን ዝእክቡን የዎ ኣካብ ኣለዎ ንግዚኡ እስካዕ ዝምረፅ እዛ ሓደ ስለ ዝኾኑ ሰብኣይ እዚ ካብ ናይ እስክንድር ካብቲ ኣፋሃድ ዝበሃል ወፂኡ ናብ ካልኦት ናይ ፋኖ ግንባራት ከይኸይድ ኦረዲ ትዘውፆ ጉዳይ ኮሚኒቲ ስለ ዝግበር ሓድነት ፈጢሮም ስለ ዘለው ክኸደ ይኽእል ታዘላቶ መማረፂት ምምራኽያ ተማሪኹ ኢዱ ሂቡ ይቆኒ ሒዞም ፀኒሖም ድሓር ሕዚ ከም ተቐበልዎ ፎቶን ካሊእን እዮም ዘርጊሖም ራይዎ ማስረሻ ሰጤ በቃ ቪኤቲ ሒዙኒ ማስረሻ ሰጤ ብቲ በረኻ እናሃለዎ ከመይ ከም ነበረ ሪኢኹም ኢኹም ሕዚ ቪኤት ምዝዋር ይከኣል እዩ ዝበሎ ጌታቸው ቪኤት ሒዙ ካብ ኤርፖርት ካብ ምናምን ዝቕበሎ ማዕፆ እንታይ በሪ ናይ ግዛዕ እናኸፈተ በሪ ከፊቱ ዝእትዎ ገለ እዚ ይትወዲ ዝተማረኸ እውን እኒሄ ተሓደ ቀዲሙ ተማረኸ እውን እኒሄ ኢዱ ዝሃበ ማለት ኢዶም እዮም ሂቦም ንምንታይ ኢዶም ሂቦም ናይ ማስረሻ ሰጤት በዓል ሱፍ ቀኒና ኢና ነጊርናኩም ተውዝኒ ሕዚ ፋንታውን መሃባ ዝበሃል ተባሪሩ እስክንድር ስለ ዘባረሮ እዩ ካብኡ እንታይ እዮም ዝብሉ ኮሎኔል ፋንታውን መሃባ
مس عتقون مس عجبتون آتيو يبلو قليهم كعا عتقات ون حيزة آتي يبل أبادين ينبال لو تم عتقات أبين لو تم عتقات كاب عجبتو وصاي كالي عتق مسوي نبرن كبارر كله عجبتون مس ماسر الشاسات يتزراري من عينا سلازي كونزي قوهاوكم مريت قوهاوكم غزا قوهاوكم يلو ندي سابا خوسدم اتالي سلاز وسدم كاون لعل زبال عتق يولو ماسر الشاسات يون كم افحد كوينا خنفرم يلو سراويت زيول بينو خيدو فريم سبعيزون بينو خيدو بينو زخد حزي مع سراويت حزو مصيو بهليكوبتر ندي سابا حزم خيدوم لمكلاكيا ايدهيبو ناي سلام صاوعي تقبيلو قليزون كل حاسوتيا تباريرو مئتو سلازيولو فانو حزي سنترال كوماند سلازقاقمه تازلاتو ممارصيت نبلصقنا ايد كامهابيو مس ماسرشا سطي خزارارب سلازقنه قال ساعته ول غزان نبرتن هافتن سلازلو نهزو محرا بهافت شيط زغدي ازيان منتاي لمقنوصيما قني اندي خاب زمارخ ريهم اجندا مقيري ام حيزم مصن حتى بروباغندا بدن بغيرم خو اجندا مقيري حيزم يمصن حيزم مقنيوم ناوت مال زوجح تعمر مستسرح ليتي سئلوا مالت تدمون وحجي رايو ويكم كيدكم افتو تيليجرام شانلنا لكم رايو ويكم عاوز خوريو سلا زي كلناي سوشيال ميديا حق سلا زي فكري اب تلفزيون ون هصاون تخابزريو ما تشورد زخونه سب كيدو تيليجرام شانلنا رايو ተአምራት ምስተሰርሐ ህዝበቅ አፋኑ ይፈርሰሉ የሰላም ጥሪውን እየተከተሉ እየሰሙ እየመጡ ነው እዚ አልካዜናን ምስራይ ካዜና እዚ አኻሊ ተአምር ይብላ የማና ጸጋማ እዚ አሂዞም ማህበራዊ ሚዲያ ሁሉ አጥለቅልቆም አለው ቶም 30,000 ዝተባሃሉ ናይ ማህበራዊ ሚዲያ ነጠፍቲ ተከፈልት ናይ ብልጽግና ከመይ ይጎይኹም ዘለው ራዩ تحقق نزيا تيليجرام channel نخيركم مسرعكم ويلك كم زوص يحوم دامو انت زي يوليو خغرم نيرو مبل فانو ابزح زوان زلوا درجه خنغمغم كلنا باي زوي صنحو نالو من اسي يملسلو حزي تجمير لهم يلوكم ناي غوجام فانو طرح اي سوري ناي غوجام تزبزحي ددحري ناي ولي ددحري ناي شواي ددحري ناي غوندري ببزحي ناي شوا طرح 150 شحن دعليني ناي شوا فانو طرح 150 شحن دعليني ناي غوجام ناي ولون كاوز وزحيم ناي غوندر تحتي يو افريج كتوصلوا خلهم كم 150 العلي كله 4 جنبار 600 شحن لعليون نام مليون دا تقربي نايفان نصراويت يزبلكم زلو تهزب حزي قطر زبحال بملؤ بفانو يمحدر سلا زلو تهزبي ابغون فانو ከተማ يمزكبو ساتنا بقى حد خلت سبات ززارو قدمي تقميطم ቶም ዝዛረቡ ከዛረቡ ለሙሞ ነቲ ህዝብ ከተልዎ ይኸዱ እዚ ይኸዱ ስለዚ نحنا بميديا نتحجزنايوم تنهنا منغستي تنهنا غزياو محدار تنهنا سراويت مسزياتهم رغب غيرو بدن بتنابيو انتخيدو يترف دل 600 شحن لعليون سراويت حيزم افت مجمريا زنور ودباي افتين داكايدو زنور لون اي تتحزون حزكو كبرت مسارحي باغباو اسلطينهم سرح زلو يا وجامون ولون اذا عزز ولكم زلو تامر مسرحهم سويل بقليل طرح دباي وقخ يመስلكم فان حزي زو 23 ዝጥቀም معات مورتار زلو معات دشقاتات زلو ايو كاب علم كابل صغنا زمارو تامرات يبقى ريخموم يخم ناي بقدم تمالون تمال طرح ناب تمال زوقح طرح تيكونس ناب بقدم تمال زوقحون ببخف لطور زمارو هوم كابي مصاخان داول بهير نحتتوم ني ناي اورمو تولت معات زراهم له محبراوي ميدياون زور زلو ريخم يخم እዚኦም ኩሎም ቀዲምና በቴሌግራም ቻናል ናቅሚጥና የሚና ኸይድኩም ራእይዎም ኸምብለኩም አላ ክንዱ ዝኣክል ውድቀት የጋጢሞኒ አብይ አሕመድ ስለዚ እዚያን ምሽፋን እዮም
إذا كله زجور زلوا إذا كله حصوت نايز ود زي كم زي باخونه إيدو بها بزولون كاوزي زحلة في كونه إنكم لكم دليل كالي نفتم نحنا نمسا نفتم نحنا مالتي نفتم حرام ريتنا إننا زول زلوا نمسا حرام ريت إلنا نخنصوعه ويس حرام مريت كم تزولوه حرام زخونه مريت إلنا خنصوعه ونخلينا أو أزنيو بقلسي هزبي تقرأي فولت أزدوليو حدا مرد أتات مجمريا سألك مالت صح نقول زعتوا تلو سلا زخونه ناولو بام تتملسو تحز اللولو ننو علم يبالو عيم زلو منم زت ترى يكونن أمونغو تسفاين ودن ترون زنه أفلالاي بقى مالت تراسبت زعندرلو مخانو بوليتيكا تقرأي نايب على تسفاين نايب على ودن ترون عندر مخان بتعمل حزني تسفاي ገንዘብ ስለዘለዎ ካብ አርኤስኤፍ ዘምጾ ካብ ዳጋሎ ዘምጾ ገንዘብ ስለዘለዎ ዚየን እውን ስለዝህቦ መንግስቲ ኢትዮጵያ እውን ንተስፋይ ቀዲሙ ዝሃወ ገንዘብ ስለዝነበረ ዚየን ሒዙን ወደን ጥሩ በቃ ይሽከርክሮ በዓል ተስፋይ እኮ ሰውት ኮይኖም ዝዛረቡሉ ግዜ ኮይና ጽና ሳላ ወደ ወረደ እንታይ ተሳይ ሳላ ድኹማት መራሕቲ ጠቅላላ እንታይ ተሳይ زينه جن حزن انه عالم يبال علو بتتوكيس له تسفايس توكيس له سيحت وزبل حسوتي توكيسي ساعتون نجر جن حاف كفى بالوين ودن طرو تسفاي حاف كفى بالوين انا زول قوات تقبر انت كاجن ولا يخايلو انا انت اي امين انت اي قندوز اكل تودن طروس انت ناس تقالي سندي وريد كادناو زتودقيخا ابز هونه ترا كوندومينيوم يزنبر اديس ابا زنبر لا كوندومينيوم فلطاي ادلاي انت وين بسلون كنا قمت انغلنا ግን ምንም ጥቅም ዘለዎ ይኮነ ረብሓ ዘለዎ ይኮነ ታ ኮንዶሚኒየም ዝነበረላ ፍልጥያ ኣብ ተራ ኮንዶሚኒየም እንዳነበረ ገንዘብ ግን ይክበሎ ነቶም ዳያስፖራ ትግራይ ንቃለሰለና አይና እንዳተባለ ናይ ሬንጀር ይመጽ ናይ ምግቢ ይመጽ መከረኛ በዓል ተካኒው ታቶት ለለም ቃለላ ነዚ አርዮም በልዙሉ ጻድቃን ወን በቲያን ይድግፎም በዓል አብርሃም ወን ካብ ነጋዶን ካብ ካሊ ነው ጽም ጻድቃን ከምቱ ጻድቃን ዝነገረና ኮሙ ገረሞ ጽሙን ይድግፎም እዚ ان خبلع ህዝብ ትግራይ ክኸድዕ ናይ ባሕቅ ዝሕዝን እዩ ናይ ወደን ጥሩ ብዝኾነ ተስፋይ ሓፍከፍ ከብሎ ከሎ ይሕዝን እዩ ኩሉ ዕድሚኡ ሙሉ ተቃለሰ ሰብኣይ بحاجة ترى دريه حاف كف كبلو خلو بتعم زحزن بتعم زحرق بزغونه امونغو خلتيوم طرحتي كونه نود بيتون ناي غزا اسور كم زغورو كيوص كيخيد بغلط تنغيروي ازيو بعلون زفلطيو اي خدنان بدن بون زفلطنيو نتسفاي ودن طرو خمس غيرو خسرو يو خالي غدفو تسفاي حف كفبك ملو تم كالوت زفرارحوم عفم زتحزوم افكم حزتو هايلم تقمطو محبراو ميديا زنطفو زنورون تباهيلم يم تخكل كاب كلن لعلغن بخبابي فحبتني لا اتصنع حزب رايا زوكلوا مسيلم بعلاف تغيرس انتايو نيرم بقداماي او زرئيناكم ህዝብ ራያ ዋጽ ይባ ገንዘብ እንተሃበ ይብል ሓፈፈ ቢሉ ገንዘብ ዘዋጽ የለ ንዓቶም ገንዘብ ዘዋጽ የለ ሰብ ሃፍቲኦም ሂቦሞም በዓል መንይዎም ከም ዘለውን ፈልጦ ኢና ብግዚኡ መርትዖና ሒዝና ስለ ዘለና ክንቃልዖም ኢና ሰብ ሃፍቲኦም ሂቦሞም ካብኡ ራያ ነፃ እንተይወፀ ገለ እዩ ዝብል ተወዲ ዓድዋ ወዲ ሽረ ወዲ ካሊእስ ኣብ ዘለዎ በኸባቢያውነት ፍሊል የቢሎም ነንዋዕሉ ከባልዕዎ ምስ ህዝብ ራያ ከባእስዎ ናይ ራያ ተወከል ተምሲሎም ይዛረቡ ህዝብ ራያ ዝውክል የለ ህዝብ ሽረ ዝውክል የለ ማይ ፀብሪ ዘሎ ሽረ ይውክል ዓፋር ራያ ይውክል ሰቆጣ ዘሎ ተንቤነ ይውክል ከምኡ ጌርካ ጽግዕ የለ ብህና ክትነግድ ኣይትኽእል ከባቢያውነት ጌታቸው ሲኢልዋ ዝኸደ ህዝብ ዓልሃስ ኣቐፂሎምስ
معات عشا أو قميتهم جبانا يقل لسوات كملا برد تشكيمو فقدو برخا فقدو عفار زغيد مسكين حق مصيلو زغيد دموز 14 بوكيت ماني سلازو نفتيس 6 سلازو من عانة 3 خاريلو خيد كم زغيرو اتالي لو موسيدوم صر عدو صر حزب خسلفو من الواشتم لبيمو مستملسو قدم يلوم تستاوسوهم يهم بسرون بقلصي نحنا حاشاخر بلصقنا عينا إلونا كم كيلومنا قال بقال نقصكم إلونا إلو نقص لنا نغرس حنتني كل شيء تعم تبين مالتي أتم ساعات حلخ تقول لكم ما أخلاتكم نفلتكم هنا جيزة بعلى حل يأخذكم هنا تاكدوا الوازن لكم أو قد قاطعينكم نفلتنا ما نسمع كم زراقة مزز بينا هنا وصكم إسرا نعقلنا تسرينا تخيلنا أنا قرني حنتنا يوبيس بتعامي زقرمني ما زيني حنتنا ስለዚህ راح መመቸማት ስለዚህ በቃ احنا ስለዚህ ነበር ላይ አመና ላይ ሓደ ናይ ፊክ ሰራዊት ይፈና አናን ህዝብ ትግራይ እምበር ህዝብ ትግራይ ምስ ኮይንን ትግራይ ወቃ ኃይል ስለስ ኃይል ዝህልውና ይመስለና ግጽኛ ተከተለና ኃይል ይኸይል ዳዚ ትናቱ መተሐሳሰው ግን አፍቱ ሞጅሉን ሪናይና ሐሽከር ናይ ለምና በግልጽ በቃ ሐሽከር ናይ ፊክ ኮይና ሐሽከር ናይ ብጽግና ኮይና ኢና እንቅጽል ዘለና لمنتاي حناس لقيه حاري خونن احنا لوط اندليلنا انا مجمريا خيلنا نيرنا لوط ግን سئل كان يجلسባት ናይ ቲክቶከራት ወይ ናይ ስተወሰኑ አክቲቪስታት ናይ ወዓለም ናይ ግለ ባይዘው ተስፋይ ዘላውን ሓንተላ ናይ ወዓለይ ሰራዊት ኣለውን ኢሉ حناس ናይ ግለሰብ ይኾና ናይ ህዝብ ትግራይ እንደ ስለዚህ ንዚህና ዘይ ተቀበልና ምስራአና ይወዳው ነው ዓድና ከምንመለስ ይርና አለና ማለት ዚያ ንጉስ አቦ ይዘውልዎ ማለት ኮሎኔል ንጉስ ሓሻኽር ብልጽግና ኢና ኢሎምና ሞጁል ብግልጽ እዩ ሓሻኽር ብልጽግና ነንዋዕሎም ብልዖም ሕዚኢት ዝገርም ታይዳ አባልዓኩም ሪኢኹም እቶም ሓለፍቲ ዝበሃሉ ጁባኹም እዮም ከይዶም ብግልጽ ከክንደይ ሒዞም ከም ዝወፁ ብልጽግና ባዕሉ ከቃልዖም ዘውዱ ገንዘብ ኢላ እያ ኸይዳ ባዕሉ ወደን ጥሩ ገንዘብ ኢሎም እዮም ከይዶም ካልኦቶም እንኮም እዩ ሳቶም አዲስ አበባ ኮይኖም ንባዕል ሃፍቲ ኺሮስ እንዳለኣኹ ባዕል ሃፍቲ እውን በቲ አካውንቶም ይመልኣሎም ብሽሞም ዝመጽእ ብየማን ይምጻእ ብጸጋም ዘየገድስ አካውንት ናታቶም ይመልእ ህዝቢ ትግራይ ከይሳገር መሪ የምልስ ሓድነቱ ጽኒዑ ከይቃለስ ፈተና ይኾኑ ብልጽግና ይኸፍሎም ተንዝኽፈላ ናፍቶም ሓለፍቲ አካውንት ይኣታ እቲ ምስኪን መንእሰይ ፈቐዶ ናይ ዓፋር ሃሩር ዝልብለብ ዘሎ ግን መሳርሒ ናቶም ይኸውን ማለት ኣብ ዓድኻ ኮንካ ወላ ናይ ውሳነ ሽግር ዘለዎ መራሕቲ እንተሃለውና ኣፍታት ውሰነላ መዓልቲ መሬት ካምሊስካ ኣብ ዓድኻ ምንባር ዓድኻ ምልማዕ ዓድኻ ምዕባይ እንዳሃለወ ዓፋር ከድካ ጁባ ናይ ግለሰባት ምስ መልኣኻ መወዳእታ ቪያ ተባሂልካ ብዓድኻ እውን ክሓዲ ክትበሃል ኪበካ ብኣቶም እውን ችድ ታውዝን ድሓር በቃ ተበተን ገንዘብና ሒዝና ኢና ኢሎም ወፃእ ምስ ሰፈሩ እንታይ ከም ዝገብርኹም ክትርድኡ ክትክእሉ ኣለኩም ግልፂ እያ ታሕዝ ዝበለና ዝጅግና ምስ ረኣይዎ ተመሊሶም ሓቂ መሲልዎም ከይዶም ዘይታለለ የለ ተታሊሎም ከይዶም ግን ተታሊሎም ኣይተረፉን እታ ሓቂ ምስ ፈለጥዋ ናብ ህዝቦም ተመሊሶም ይቅርታ ኢሎም ተመሊሶም ማለት እዚኣ እታ ክትኮን ዘለዋ ሕዚ ነንባልዑ ኣለዉ ነንባዕሎም ዘባልዑም ካሊእ ተኣምር የብሉን ካሊእ ተኣምር የብሉን ገንዘብ የባልዕዎም ተን ገንዘብ ዕርየን ናከፋፈለኦም ክኸዳየን መወዳእቱ እንታይ ከም ዝኾና እውን ክንሪአን ኢና ሓቂ ንምዝራብ ግን እዚኣቶም ዓፋር ከይዶም እውን ባዕሎም ይዛረብዎም ዘይትፈልጥዎ ኢኹም ማለት ኣይኮነን ሰቆጣ ዘለኻ ትፈልጦ ኢኻ ፀለም ዘለኻ ትፈልጦ ኢኻ ዓፋር ዘለኻ ትፈልጦ ኢኻ ዝቕበለካ ዘድሕነካ ሰብ ሲኢንካ ኣብ ዓዘቕቲ ምሰኣተኻ ትሳቐ ዘለኻ እምበር ዘይትፈልጦ ኮንካ ኣይኮነን ክብል ትፈልጥዎ ኢኹም እዚ ኢለ ካብኡ ናብ ምዕራብ ትግራይ ወገን እውን ንኺድ ተናይ ካብኡ ዝሓሸ ኣይኮነን ባይዘወ ኣብቲ ዘለዉ ከዳዕተኛታት ኣብ ምዕራብ ትግራይ ዝኒአው ከዳዕተኛታት እውን ተጋሩ እዮም ደመቀ ዘውዱ ትግራዋይ እዩ ደመቀ ዘውዱ ኣብ ልዕሊ ህዝቢ ትግራይ ዝገበሮ ከዳዓት ጥራሕቲ ኣይኮነ ምስ ኢንተርናሽናል
تكالات حزي مبأس جمير له تحدش مردأتنا أنت أيو أب معراب تقرأي قبل علي تجارز فتسمو علم لك تكالات سند أول أنت خونه نايدم مكة زودن حشاخرن مسوزن يو مثلني نايم حرا زخدع تجارون نايم حرا لأوقات مثلني يون برجس نايم حرا يكون النائب أبي أحمد والله مسراوي تموزن نيه زفتسمو ولا قف عفت حزبنا زفتسمو مسكع حزون بتاريخ تسند خوينو قصيلنا ون تسترفا ون سند خوينو نحوحات وجينهم يوم وجننهم نحوحات يزولهم ناي نرويان ريفيجي كونسلنا انترناشنال ميديكال كوربس بحالو IMC نا NRC بحالو ناي ردي التكالات كم معراب تقراي وصو زبل تأزازي هو ملو دمك زول نمنتا ايو هيبكا يوم مستوهله 4 نغرات يقميتو حده عالم لخ درجتات كواس اوزغابي بوتا ايو مكراخري بوتا زقمطو معراب تقراي እንዳወሉ እንዳጸውعو ይብል ነቱ معراب تقراي ወልቃይት ጠገዴ ሰቲቱ ሞራዞን ተባሂሉ አምሓራ ክልል ኣብልዕሊ ትግራይ ዝገበሮ ክሕደት ናይ ክሕደቱ መግለጽ ዝኾነ ሽም ዘይጸውዑ ማለት እዩ معراب ትግራይ ለምዮም ዝጽውዕዎ ስለዚ እንተና ኣሰስ ኣከራኻሪ ቦታ እኳ ዘይብልዎ ከምቶም ካልኦት ዝብልዎ እዚ ስለ ዝብሉ ይውፅሎ ይብል ካልኣይ ኣፈናቀልቲ ዝብለና ንዓና ነቲ ምስለኔ ነቲ ህዝብና ዝጭፍጭፍ ዘሎ ናይ ደመቀ ዘውድን ካልኦን ጉጅለ ኣፈናቀልቲ ሓይልታት ዝብለና ነቲ ምምሕዳርስ ኣፈናቀልቲ ሓይልታት እዮም ዝብሉና NRCን IMCን ናይ ኖርዌያን ሬፊጂ ካውንስልን ኢንተርናሽናል ሜዲካል ኮርፕን ክልቲኦም እዚኦም ክወፅለዎም ኣፈናቀልቲ እዮም ዝብሉና ይብል ካልኣይ ሳልሳይ ንሕወሓት ውግንንኦም ምዃኑ ብግልፂ የርእዩ ስለ ዘሎ ውግንንኦም ንሕወሓት ይብል ብምንታይ ያለኪዕዎ ይፈልጥ እዚ ይብል ራብዓይ ነተው ሰፊሩ ዘሎ ሰፋሪ መሬትና ወሪሩ ዘሎ ሰፋሪ እዮም ዝብልዎ በዓል ዋና ምስተመለሰ ዝብል ገላልጻ ይገልጽ እዮም ነተው ዝኒህ ከዓ ሰፋር እንዳወልዎ ይብል ከመይ ዝበሉ ሓቀኛታት እዮም ከም ኢሎም እንተኮይኑ ሕዚ ውፁ ኢሉ ኣዚዝ ኣሎ ተጸማሚዱሎ ምስ ኢንተርናሽናል ትካላት እዚዩ በቲ ሓደ ገጽ ጽቡቕ እዩ ንሳቶም ከም ኢሎም ኢሉ ምውፁ እቲ ሓቂ ዝዛረቡ ኢንተርናሽናል ትካላት ኣለዉ መርትዖ ናይ ጀኖሳይድ ትግራይ ካልኦት መርትዖታት ከዓ እዚኦም እዮም ማለት ከምዚ ኢሉ ኣሎ ደመቀ ዘውዲ ትግራዋይ ኣነ ዝብሎ ኣይኮነን ኣቦኡ ባዕሎም ተወደይ ጭው ዝበለ ትግራዋይ ይኽብሉ ኣውዝዩ ኩሉ ግዜ ንሪኦኩም ኢና ደመቀ ወደይ ምዃኑ ነገረካ ኣለኹ ካልእ እንተጠየቅካኒ ድፈልጣ ወላ ሕጂ ትኹን ብሓልነኽ ፈረኸኹንኩ نودي انت ديال معدي انت ديال طفودي انت حتى ديال اخيدو دي انت حسيت ديال اخيدو هم مخلونين الله يكون مهرخ الله يركبوا بعين يزوروني دل بربرخوكو بمخركو لا حتى هاي انت ماني رايلهم اذكراتهم ما لقوتها عندهم لقوتها يقولوا اطبي لهم اريم بلو اسرب بهم تراخنا زمانات انت حياتي اداني بتين نخل ابي نعينا نجاخ بلغة تايلاند لقيت أفلم كذا كده أبو حاس تقرأي يلو يزلعني يفتوني هيفتون تايلون وعلو هزل لي تايلون وعلو هجون تقرأي جم دوالي بابو تقرأي بدو تقرأي تملكتوا دمك زودو تقرأي شو زوله تقرأي قبل على تجارو كم جعينت كدعات كحدت زفت سمزلو تقرأي مخانو تقوار نفلت أبوون بعلم زمسكروا لي زي عينة international تكالات مفتصامو مرتعين عنا مرتعي زوللو international تكالات اسكع هزي تامريت ناس مريت تجاري أقدر فندم لسوا زولو حلنا زوقصم كم زلوا يرينا لما كزودوا ملعنا زي ترفنا مسجتها شو ردات الأمامي دم كدي سبعة زل حزي عدي سبعة يزل خطر رعي خير جيتها شو زبال
كم منجس إثيوبيا أنت زي وجدكم أنا أمين مساكم كسر حيك لنا موالاتي لصبوي صبوي ننو علم تسمامي دوم يمزنا ورود إليكم أمون قدام مكة زودون جيتات شوردان زل بأسي جيتات شوردان معراب تقرأي فتلا خيلو خيد غيروي جيتات شو كم زو وانوز فرحة خلبي صقع إلى بزاز صقعي تري ولهم هذه أبي أحمد رخوة كان يلقنيس نمجمر يا جزء كاب إنجلاند كاب استمر سولك زين نزه نمجمر يا جزء نجوب التحيز وخير له نستخر أخريكم يصنع عمون جيتاتشون دمك زودن حيال بأستفتير له كيدن إيو نعايز بلن نبين عايز بلن خالي أو إنترناشنال ميديا خيرو سزارو خالي سلاس جيتاتشو كيدن إيو بهالي دمك زود كلت يوم كعن تقرأي كيدن ما أنا بللنا هنا ننو علوم مبلعهم زي ترف مخانو لا تزاربنا مسينا هنا نعم مودعتهم كعا فرد أبي أحمد وي مقابر كأتوامي وي إسر بيت كأتوامي دولنا مسينا هنا زي تكلي بتقوار صواحن قوتري وي إزارب زلو أمون قوزي يوم ترح غي مسلوكم تقلال لا تم تقرأي كدي عمزنيو نقيركم إيه أمون قو صادقانن ساموران معالك حدر كان يفتاروني إلا ناي زيهر معالك حدر كإلا ناي زيهر سلام تايقول لهم أمون قو بيّنن جيتاتشون حيال بأستفتير له نايزيهم جنزبيا كدون نجيركم إيه 100 مليون أو جمرو كل ليل له زي أنت تفي أنت حتى تيهم حوحات حتى تيهم نايت إمت بورد نجير إيه أنا أوريدي تنبرت أبي إيربورت النيوة قالين بقى لي تجمرو كلها 100 مليون توهي وتجزاي ناي ورك إيان ناي ورك مسارحية كم يقرم نتعدى خور روات داليهم كم زنورو كابدي مرأي كالي تناي ورك نبرات ناي ورك تكالات كم زلوهم تفلتيهم كل ما اللوهم حزن عنا يوم كتاو قلنا زمكرو قبل علي ونجمير ملو خمت عنده يزرعهم متروس قلعة كم يوم كتاو زمكرو تنبرات جن هي كوي بلوكم الله لايفي already خيركم أو جمركون أب إيربورتن كتري وتقولي إني حجي أزول لكم زلوا تعشق أنا وأنيوا كفيل زوج أنت سعيد جيت هاتشو أبتقرأ عند هاللوه أفتناي مودة أتعوان حزو ونو أو يصنع حيلو حزي جيت هاتشو ونو تخشيت أني دلي شيء جزا وتخجز علن مالتي خالد 100 مليون مالت $1 مليون نا أستراليا مالتي كما مالتي زين حزي جيتاتشو أو تكملن يدلي بينون كتكملن يدلي بين نبرات مساركبكو ندحر كوين اللي تمتنا إيدي مليسة حجون كأصلي تزي كوين اللي جن أتنبرات مساركبكو زيعتن أفتم الرغاب سلا زي اللي أصني حزين خيد بزول حزون الله إذا أنا ملسوان بالله عمونغو جيتاتشون بينن بأس فترزي بايدو يتنبرات صار كانوني فلتانيو برهان قبري يسوني فلتاني قالوا اتفلت ولا يفلت ولا يفلتن زين بعتبتن ريبورت بصحي على نزم الكتب انت زين سئل انت بلي انت تقريبا فيرال منقص بقلص انه تزارو زين مالت مرتعني هنا ريسيت النيم ساي كابينا كامباني ابي عد 5 غزو طالياني مغزيهم ترسيت لهم ساي معز كم غزو وتمرتعني هني فوتو اني نايت نبرت اني هني بلكم الله انا قدام يكون قريبه نبرت انداتو ورره سقيلكم حلفتكمكمس طمامتو مس فيدرال توهايل سقنتيلكم انا نحزب اندا نغركو قالعكم نايت امت بورد كحتتلو مبلي انت توهايل حاتيتنا مبلي لو من ايبل يهو مرتعو انا هو حاتك تحتتلو اغزيام محدار كحتتلو زي انت زي حاتيتهم تنبرت تبلي انت تريفن تحتت نسمو خانم كفل سلازلو سلازي بوانانت نبرت انهي حزام الله بينن جيتاتشون زباسهم زي صارقانن ساموران معلك حدر كايبلهم جيتاتشون دمقن معلك حدر كايبلهم ناباس بصيحم فيدرال كيدلو خطرع دمق يزبزلو جيتاتشو زبال كيتوريني غص كيتوريني فيدرال ونصلي وصلو زلو بعد حيزو خطرع سلازدلي اني واي ابكم زي زلو
حرا مريت لنا زولون انه علم بخبابنا توالعين ظلوا ከባቢያውነት ጌታቸው ተኺልዋ ኣብውን ይባሉ ዕላለው ሕዚ በቃ በቲዘሎ ናይ ራያ በቲዘሎ ናይ ሽረ ኢሎም ክምድብዎ መኪሮም ዚኣውን ኣይኮነትሎም ነንዋዕሎም ዝባሉ ዘለው እዮም የዝብል ዘሎ እዚሁ ካብ ክትኮኑ ዓድኹም ተተድሑን ይሕሸኩም ናብ ዝብል ንእቶሞ እዚሁ በዚ ክንዛዝሞ ናብቲ ካሊእ ክንከይድ ከለና ኣብይ ኣሕመድ ንጅቡቲ ከይዱ ሪኢኹም እዮም ጅቡቲ ከይዱ ናይ ጅቡቲ ፕሬዚዳንት በቲ ትሪእዎ ዘለኹም ተቐቢልዎ ናይ ጅቡቲ ሓለፍቲ እውን እኒው ናይ ኢትዮጵያ ሓለፍቲ እውን እኒው ምስ ኣብይ ኣሕመድ ዝኸዱ እቶም ምስ ኣብይ ዝኸዱ ጌታቸው ረዳ ሓዊሱ ኣሕመድ ሽዴ ኣሎሙ ስሜ ሬድዋን ሕሴን ታከለ ኡማ እዮም ምስ ጅቡቲ ማይ እውን ነቕርብ ኢና ብኢትዮጵያ ነቕርብ ነርና ኢና ኢትዮጵያውያን እንዳሃለና ማለት እዩ ኢትዮጵያ ተቐርብ እያ أنا تساتي فني رأيت بروجكت ناشين اللي مستوصلنا ملكعو بابورون إنه تاكلوا ما نوعي مثلا نزخده ناي لوجيستيكس عن بحال ترانسبورت لوجيستيكس بحال على مسومين إنه أحمد شديه جنزب منستريو جدات جوردا ناي كرنا أفريقيا مخاري اللي يوصلوا ناي تجراين إيرتران ناي مفراسهم مخاري ريدوان دحين النتيو نزيهم حاويرهم مخيرهم زياتهم نجوت تخرج الله مغنيات الله اوكي مغنيات الله بدن بغيرتا مغنيات كنغركم يحزي جوت تخيدو اب دورالي زبحال ودب عدت غيرو ابي احمد يا تبل تازينا خالي ابلا دورالي مالت كعا ابي احمد ግብጽ መጽያ ክትሕዞ እያ ኢሉ ዝሰግኦ ወደብ እዩ ምክንያቱ ግብጽ ኣብ ዶራሌ ዝበሃል ወደብ ናይ ጅቡትን ኣብ ዓሰን ናይ ጦር ቤዝ ትሰርሕላ ንግብጽ ኮምፐንሴሽን ይተዋሂዋ ከመይ ሶማሊላንድ ሃገር ጌርና ክንቅበል አይና መግለጽ ከተውጽእ ትኽእል ይተቃውሞ መግለጽ ምሰውጸት ነዚ መካሓስ ዝኾን ኢትዮጵያ መትሓዚ ዓባይ ሶማሊያ አላት እንኢላ ትሓስብ ስለ ዝኾነት ግብጽ ናይ ሶማሊያ ምብትታን ስለ ዘይትደሊ ሶማሊላንድ ካብ ሶማሊያ ሃገር ኮይና እንድሕር ወፅያ ሃገርነት ከምቲ እስራኤል ተቀበለታ እንድሕር ኮይኑ ተጸዲቁላ ሶማሊያ እንዳናኣሰት ስለ ትኸድ ንኢትዮጵያ ክትሕዛት ትኽእል ዓቕሚ ዘለዋ ሃገር የብላን ግብጽ ማለት እዚ ይኸስር ኣለኹ ዓዊ ክትብል ከላ ግብጽ ምክንያቱ እስራኤል ድሕነታት ትሕልወላ ግብጽ ስለ ዝኾነት ብዓረብ ተኸበበት ስለ ዝኾነት እስራኤል ሞ حماس إسرائيل كتقدم كلا كاف فلسطين تفناقلو فلسطيناويان ناب سوماليلاند نخوسدو نسوماليلاند هاجر غير مقبال قديتها سلا زخونهم إسرائيل زي ربحايو ني إسرائيل أب يمن كوينز تكسلا زلو حوت زبال بينايتد عرب إماراتس زحجز كعا أب سوماليلاند كوينا هتقدم ولا هتقرب سلا زلو إسرائيل أب زلو كوينم سلا تكسلا أب يمن كوينم مسائلات سلا تكسلا ناو ክትቀርብ ስለ ዘለዋን እስራኤል ዘበሕ ስለ ዝኾነ ኣሜሪካ ተቀቢላቶላ ንግብጽ ሕዚ ንጅቡትን ንኤርትራ ንእሚና ግብጽ ኣብ ዓሰብን ኣብ ዶራሌን ኣብ ክልቲኦም ናይ ጅቡትን ኣብ ኤርትራን ናይ ጦር ቤዝ ክትገብር ፈቂዶም ላስ ኦረዲ ተፈራሪሞም ዘለኩም ማለት እዚኣ ምስ ኮነት ዶራሌን ድሕር ኣትያ ግብጽ ኢትዮጵያ ምስ ጅቡቲ ዝነበራ ረኽቢ فحفح ندا فطرت له كديا مس إرترا ترخوم عاوزي بصيح له إيه بحر ترخو ديا عسب ترخو ديا بحيل قد كديا يتخدن كنرينا مس جبتون فتنا أنت فتيرات الله جبسي ني إثيوبيا أطبيقات تحزلو أسيرة أولفات تحزلو خنتات بجبتون بإرتران حزال سوماليلاند طرح خطوانياتها مواسيت سوماليلاند تحت أمريكا نجبس زلوا رخبت فلتيهم حدا نتو 3 بليون دولار دايركت أبدا سراويت جبسي إنفست قبر فرقنا إثيوبيا باجتنا يكرم حزم مالتي حزي ناب تريليون تصقع سلازلا دارقا ربع خوين لغن نسوط راح يكون كهالي ناي ماتريال حاجز ناي سلطان حاجز وانتهبيا تدميرو دارقا فرقنا إثيوبيا باجت نسراويت جبس تهبيا 3.8 بليون دولار نسراويت إسرائيل تهبيا أمريكا سلازي جبسنا أمريكان زلو ونرخو سلاز فلت سوماليلاند خا كابنا امريكان كابنا اسرائيلن تئزاز سلازي توصل كابنا ግብጽ تئزازونه يتوصل ማለት ስለዚህ خيبات تادو ሶማሊያ ታስተረፈት ሶማሊያ ዓምስ ግብጽያ ሕዝሚ ስናት ዓረብ ኤሚሬትስ ከዓ ጸገ መጋጢሙዋል
ምክንያቱ ናይ ሶማሊያ ፕሬዚደንት እንታይ ኢሉ ዘሎ ሶማሊያ ዩናይትድ ዓረብ ኤሚሬትስ ዘለዋ ረኽቢ ኣቋሪፃላ ይብል ዩናይትድ ዓረብ ኤሚሬትን ኢትዮጵያን ዘለዎን ረኽቢ ትፈልጥ እዩ ንሕና እውን ተጨፍጨፍናሉ ድሮናት ናይ ዩናይትድ ዓረብ ኤሚሬትስ እየን ንትግራይ ዋጋ ዘኽፈላ እስካዕ ሕዚ እውን ዋጋ ተኽፍለና ዘላ እሳ እያ ናይ ኢትዮጵያ የማናይ ኢድ ብድጋፍ ዩናይትድ ዓረብ ኤሚሬትስ እያ ስለዚ ዩናይትድ ዓረብ ኤሚሬትስ ከዓ ቤዝ ነይርዋ እዩ ጦር ቤዝ ነይርዋ እዩ ኣብ ሶማሊያ ሶማሊላንድ ኣውፅያታ ምስ ክልል ዝነበራ ረኽቢ እምበኣር ምሳኹም ክንገብር ኢላ ምስ ሶማሊላንድ ምስ ተዘራረበት ሶማሊያ እንድሕር ከምዚ ትገብሪ ውፅ ኢላ ሕዚ ኣውፅያታ ኣላ ምስ ወደብ ድሕንነትን መከላከያን ዝተተሓዙ ረኽቢ ነይሮሞ ናይ ሰራዊት ድጋፍ ናይ ድሕንነት ድጋፍ ናይ ወደብ እውን ተጠቃምነት ነይርዋ እዩ ኣብ ሶማሊያ ኣብ ሶማሊላንድ እውን ኣብ ሶማሊያ እውን ኣብ በርበራ ነይርዋ ኣብ በሳሶ ነይርዋ ኣብ ኪስማዮ ነይርዋ እዘን ወደባት እዚአን ትጥቀመለን ነይራ ዩናይትድ ዓረብ ኤሚሬትስ ሕዚ ካብዚአን ኩለን ሙልጭ ኢል ክውፅእ ኢሎም ኣሎ ምክንያቱ እቲ ውዕል ምስ ክልልን ምስ ክልላትን ምስ ፌደራልን ክልል ተሓሲባ ስለ ዝነበረት ቀድሚ ሕዚ ትነብር ብሶማሊያ ዓይኒ ክልል ኢሎም እዮም ዝሓስዋ ነይሮም ሶማሊላንድ ምስ ሶማሊላንድ እውን ምስ ካልኦት እውን ዝነበራ ረኽቢ ምስ ባዕለን ፑንትላንድ ምስ ሶማሊላንድ ምስ ሶማሊያ ዝነበራ ረኽቢ መምስ ባዕለን ክገብሮ እየ ስለ ዝበለት ሕዚ ካብ ኩለን ሙልጭ ኢል ክትወፅእ ኢላታ ኣላ ካብ ሶማሊላንድ ክተውፃእ ድያ ምናልባሽ ክትወፅእ እንተኮይና እስራኤል እያ ክተውፃእ ትኽእል ምክንያቱ ምስ ሶማሊላንድን እስራኤልን ጥቡቕ ረኽቢ ተረኺቡሉ ሕዚ ሶማሊላንድ ሃገር ኢላ ሪኮግናይዝ ገይራታ ኣላ እስራኤል ስለዚ ሶማሊያ ውፅለ ኢላ ኣላ እዚዩ ላዕላውነትና ንምኽባር እንገብሮ እዩ ኢሉ ዶ ሓሰን ሼክ መሓመድ እዚ ከዓ ንዩናይትድ ዓረብ ኤሚሬትስ እውን ሰዲድና ኣለና ደብዳቤ ካብዚ ሓሊፉ እውን ንኣፍሪካ ሕብረትን ንዩናይትድ ኔሽንን ኣፍሊጥና ኣለና እንተዘይ ወፅያ ንሕና ባዕልና ክነውፅእ ኢና ይብል ኣብ ሶማሊላንድ ኣትዮም ከመይ ኢሎም እዮም ከውፅዋ ኣብ ፑንትላንድ ኣትዮም ከመይ ኢሎም እዮም ከውፅዋ ፑንትላንድ እውን ኣነ ራስ ገዝየ ስለ ትብል ዘላ ማለት ኔክስት ርግፅ ኣብ መንጎ ፑንትላንድን ሶማሊላንድን ናይ መሬት ክርክር ኣሎ ግን ክልቲአን እንተተስማዕሚዐን ፑንትላንድ እውን ሃገር ኮይና ምክንያቱ ሶማሊላንድ ነታ ዝተረፈት ሶማልያ እንድሕር ከፋፊላታ ሶማልያን ፑንትላንድን ኢላ እንተፈልያታ ሶማልያ እንዳነኣሰት እያ ትኸድ ብሶማልያ ክበፅሓ ዝኽእል ተፅዕኖ ክትቅንስ እያ ይጠቕማ እዩ ፑንትላንድ ሃገር ክትከውን ትደልያ ትኾን ክልቲአን ተደሚረን ከጥቃዓ ስለ ዝኽእላ እንተኸፋፊላተን ግን እሞሞንጎአን ዝኾነ ቅርሕንቲ እንተፈጢራ ቦቲ ሒዛታ ኣላ መፃወድያ ስለ ዝኾነ ክትፍለም ከም ትኽእል ምንም ጥርጥር የብሉ ሶማሊላንድ ናይ መጀመርያ ሃገር ኢላ ትቕበላ ንፑንትላንድ ክትኮን እያ ምስ ኣረጋገፀት ኣብ ዩናይትድ ኔሽን ምስ ኣተወ ሶማሊላንድ በዓል ስለዚ ሶማልያ ኣብ ሓደጋ ኣላ ክተውፃእ ድያ ንዩናይትድ ዓረብ ኤሚሬትስ ካብ ፑንትላንድን ሶማሊላንድን ንሪኦ እዚ ስለ ዝኾነ ሕዚ ዩናይትድ ዓረብ ኤሚሬትስ ካብ ሶማልያ ወፅላ ብሶማልያ መንግስቲ እዚ ተባሂላ ስለ ዘላ ዩናይትድ ዓረብ ኤሚሬትስ ምስ እስራኤል ዘለዋ ጎነፅ ብጣዕሚ ዝተኻረረ እዩ ምክንያቱ ኤሚሬትስ ንሑቲ ስለ ትሕግዝ ናይ የመን መንግስቲ ብስዑድ ዓረብያ ስለ ዝሕገዝ እሞ ሕቲ ከዓ ንእስራኤል ስለ ዝወቅዕ ብሚሳይልን ካሊእን ምስ ሓማስ ወጊኑ ዩናይትድ ዓረብ ኤሚሬትን እስራኤልን ማይን ሓውን ማይን ኮይኖም በልዎ ወይ ሓውን ሓሰርን በልዎ ኮይኑ ማለት ቃጣፀሉ ኣለዉ ማለት ዘይስማዕምዑ እዮም እዚ ጥራሕ ኣይኮነን ስዑድ ዓረብያ ምስ ኤርትራ ዝጠበቐ ረኽቢ ዘለዋ ኤርትራ እውን ምስ ሶማልያ ዝጠበቐ ረኽቢ ዘለዋ ከዓ ስዑድ ዓረብ እዝና ዩናይትድ ዓረብ ኤሚሬትስ ሒዛቶ ዝነበረት ኣብ ሶማልያ ሒዛቶም ዝነበረት ወደባትን ስምምዕነት ናይ ድሕንነትን ናይ ሰራዊትን ስዑድ ዓረብ ኣብ ሶማልያ ንክትኣቱ ፈራሪሞም ኣለዉ ማለት ይፈራረሙ ተስማዕሚዖም ኣለዉ ፌርማ ገና እዩ ስዑድ ዓረብ ናብ ሶማልያ ንክትኣቱ ናይ ኤርትራ ኢድ ኣሎ ስዑድ ዓረብ ኣብ የመን ኣትያ ንሕቱ ንክትወቅዕ ዩናይትድ ዓረብ ኤሚሬትስ ትገብሮ ዝነበረት ድጋፍ ኣብኡ ዝነበራ ማእኸላት ብምልኡ ምውቃዓ እዚ እውን ካሊእ ጣጣ እዩ ኣብቲ ከባቢ ተፈጢሩ እኒሄ ጎነፅ ራይዎ እዚ ስለተፈጠረ ዩናይትድ ዓረብ ኤሚሬትስ ብሓፈሻ እናወደቐት ትኸድ ስለ ዘላ ዝነበራ
أداونا تخرمي يا خدا سلا زلا السودان يونايتد عرب إماراتس كاب إيد كوسي كاب عدي لا تلا بنقول كبابي مس إثيوبيا تحبابيرن زمصاون كمكتيه يلالا غنايتو تخصو غيرهم دوهم زي دوديهم زول حسوتي أي قورنيم ناوغ نقريبهم يم سراوي من السودان تبعي سال من الصوماليا وصل ليلا تلا يونايتد عرب إماراتس من يازلاتا إثيوبيا طرح إثيوبيا عوده بيبلا يبلا كاب صومالي لاند كتوصيا نمنتاي إسرائيل كتوصايا نمنتاي إسرائيل يونايتد عرب إماراتس بحوت غيرا تدبدبني أيلا سلا تحسب سعودنا وصوماليا سلا تعتو زلا أب مونغو خلتيين زلو حيا الوطرت نا يونايتد عرب إماراتس دقافن إثيوبيا ندقنا سخيدي أكسس سلا زي تركب حزت هذا اللاتو من مارسيت بجوبتي إياه أنا خبدي تحزو لا زلو نجوبت زقدر المغنيات إذا قدم إلى زرعكم تازلاتو من مارسيت نا يجوبتنا إثيوبيا رغبي من تنخاريا جوبتي أب جوبت زنور إثيوبيا ويان نعوص ليلا كم زباررت فولتيهم مع التاتيبا جوبتي إثيوبيا مس سوماليلاند تقبر زنورت سمعنت كالمحزي تهاجرنت كتقبل زنورت إثيوبيا سلا زنورت فريح أسقد فتو إذا تقبر كلا ويلي يخيلا مجلس أو سيا جوبتي حبرة أفريقيا وانت قصة أثرت يا حزي خنياتو ناي حبرة أفريقيا كوميشنر ودي جوبتي بسوماليا أنت تعاسيو بكينيا أنت تنعيقو إثيوبيا بسودان ناو كينات نتيو مسير ترى أنت تفايسو من تترف بتحتها يوغندا ون عقتهم يقلصوا له يوم هذا لا أنكو سكع حزو ودب تهبازلان إثيوبيا جوبتيا ودب جوبتي أبيد جبساتي جبسي أمريكا حيزا أب عصبون أب دورالين كلت يوم عصب أنت تتقيمة ودب ناي إثيوبيا اتغراي جوت خم حافكة في النبلت بدله ياخد صوت تغليها تخكلي حيل إلكتريك نجوت تقرب يا إثيوبيا نزي أجن سجم كيف تر ناي سولار حيل إلكتريك نتوه بعض بملؤ كبركن جورا إنا لهم جبس أوي أنت فراري من مقدمة يريناكم بروجيكتور إناكم سلازي كابي إثيوبيا زخيل زنورة نزيو بسولار إنرجي خنتكو إنا لهم ناي سولار إنرجي بلانس يتغلو له جوتون نشتيا عادية ما براحتنا مبصح جورا تغلي أمريكا حيزا ناي بعلم سولار إنرجي ويندو إنرجي خسر حقوليهم بفلاي سولار إنرجي ويندو ونكمو حيا البوتنشال اللوا نشتيا عادية 1 مليون زي ملء هزبيو قليلي كجورو وخليه يا بمبرهات قد حزاي تغلي قبصي ني إسرائيل حزا ما يون نحنا خافشين اللي أنا قالوا أنا نتصاتف كل زولكم خافشين اللي نجوت ماي تبيع إثيوبيا ماي ديسالينايز غيرهم كيح بحري ماي كقرب لا خليه مغنياتو إسرائيل ديسالينايز غيرا أكيفر ريتشارج زبال نايكر سمدر ماي أبل سيغا ما يتريا ماي زي نبرا ما يتريا نجوردان ماي تقرب إسرائيليا ماي نبع على خيلاس نجوردان مون تقرب إسرائيليا تتكنولوجي نسو نابجو بتتاوي 1 مليون حزبي نمدقاف قلي كغورو وهوليا إثيوبيا تمكحلو نغير يبلان مالت حزب نقدي مس إثيوبيا يو اوريدي مسكالوت كبابتات كتغورو تخليا نعفار قص ساعتو الله مس إرتراون كعرقوا هوليهم جبص بعلاق تصرحها كلتين ودا بحيزا سلازل أمريكاون تصرح تخليها نيشتي سلازغونة جوبتي أمونغو سومالي لاندن جوبت تنزل بأسي يتفتنا زخون زي أون فتحوا كانت سويلو هيرين دير وقاتلو سم فتحوا زخوليهم ناي مريت قدايو عيسى يوم أب سومالي لاند زلو عيسى يوم أب جوبت زلو سلازوا علم كعرقوا هوليهم حدا يوم كم زنا هنا ناي إرتران وقبلوا حزدنا وصوم دو أتينا بحدا أنقوا بحدا دليت لنا لنا تسلام تدلينا نقول لنا لنا نزار رب لنا بحق عدبونا كما مالتي حدا يوم سمو عيسى يوم صومالي يوم فرق صومالي فرق عفاري جوبتي ثلاثة صومالي يبزح أو سلطان زلو نسي يبزح بعلو إسماعيل عمر قال لي عيسى يوم سلازي بوغيرم تعاري أمو إثيوبيا نو حدا أتي الله مالتي نزي أبي أحمد كم تعنتو يزولكو
ሰበስልጣናት ሒዙ ጌታቸው ኣሕመድ ሽዴ ኣለሙ ስሜ ሬድዋን ሕሴንን ታከለ እማን ዘለዎ ሒዙ ኸይዱ ዝኒሄ እዚዩ ተዛቲና ዝብልዎ ዘለው ኣብ ጂኦፖለቲካ ተዛቲና ኢና ይብሉ ከምዚ ኣገይሮም ሓንቲ ሶፋ ኩርሚ የቢሎም የመቕሚጦም ተዓቂፎም ነው ትሪእዎም ለኹም ከም ዘሎ ውርደት የለ ወራዳ ወዲ ወራዳ ተመሊኡ ከምዚ ኢሎም ከፍ ኢሎም እዮም ኣለሙ ስሜ ኣሕመድ ሽዴ ሬድዋን ጌታቸው ኢና ንሪኦም ዘለና ምስኪን ጌታቸው ከምዚ ዓውፃእ ተባሂሉ ከልቢ ናይ ዓድና ፀግዕ ኢለ ብዛ ዝኾነት ኩርማን ይድርቡ ኢለ ኢሉ ተፀግዐ ጌታቸው እውን ትሪእዎ ኣለኹ ሕዚ ንመጀመርያ ግዜ ረኺብዎ በቃ ማለታ ስልጣን ናይ ቀርኒ ኣፍሪካ ማኻሪ ስለ ትብል ከመይ ደኣ ገይሩ ገዲፍዎ ከይዶም ማኻሪ ኢደ ይኮነ ናይ ቀርኒ ኣፍሪካ ኢሎም ከይብልዎ እምበር ሒዝዎ ከይዱ እኒሄ ንቁም ነገር ኣይኮነ ኣብ ዶራሌ ወደብ ጎብኒና ኢና ከይድና ርኢና ይብሉ ኣብ ጂኦፖለቲካ ዝምልከት ቀጠናዊ ሰላም ወይ ከዓ ዞባዊ ሰላምን ፀጥታን ዝምልከት ኢኮኖሚያዊ ምትእስሳር ዝምልከት ምስ ናይ ጅቡቲ ፕሬዚደንት ዘተ ገይሩ ኣብይ ኣሕመድ ገይሩ ደይገበረን ዘየር ይፍለጦ ግን ትስግኣት ከምቲ ዝበልክዎ ቀጠናዊ ስግኣት ስለ ዝኾነ ኢትዮጵያ በታ ዘይትረብሕ አንደበቶም ናብ ሓደጋ ይእትውዋ ስለ ዘለው ሶማሊያ ዓፅዮም ኣለው ምስ ዩናይትድ ዓረብ ኤሚሬት ዝገብርዎ ዝነበሩ እናቐነሰ ኸድ እዩ ስዑድ ናብኡ ምእታዋ ናይ ኤርትራ ኢድ እናሰፍሐ ኸድ እዩ ናይ ኤርትራ ናይ ፕሬዚደንት ኢሳያስ ኣፈወርቂ ቃለ ምሕተት ኣንተ ወይ ከም ዝረኣኹሞ እዩ ዝገለጽናዮ ከመይ ገይሮም ዝፀረፈውን ውርደት ናይ መጨረሻ ውርደት እንዲ ከመይ ገይሮም ዘዋረዱ ርኢኹም ኢኹም ከመይ ገይሮም ዝንዕቆውን ርኢኹም ኢኹም ዲፕሎማሲያዊ ረኽቢ ናይ ኤርትራ እናጠንከረ ኸይዱ ምስ ግብፅን ምስ ስዑድ ዓረብን ዘለዎ ረኽቢ ምስ ኣሜሪካ እውን ዘለዎ ረኽቢ ፈርዛት ማለት እናሰፍሐ ምኻዱ ኢድ ስዑድ ዓረብያ ጥራሕ እኹል እዩ ተመላሊሱ ንስዕዲ ንምንታይ ተመላለሱ ከምዚ ይብሉ ግን ተመላሊስና ኢምፓክት ክሳዕ ንሕድር ክንሰርሖ ኢና ይብል ነይሩ ሰሪሕዋ እውን ንየመን ኣብ የመን ዝነበረ ዩናይትድ ዓረብ ኤሚሬት ሰውቂዕዎ ተመላሊሱ 3 ግዜ 4 ግዜ ስዑድ ዓረብያ እውን ናብ ሶማሊያ ኣትያ ክትፈራረም ሕዞም ወዳእታ በፂሖም ኣለዉ ናይ ኤርትራ ዲፕሎማሲ ናይታ ዓመት ኢና ንወልዳ ኢሉ ዘስተንዓቃ ዝነበረ ናይታ 30 ዓመት ይወስደልናን ብ30 መዓልቲ ክንውደእ ኢና ኢሉ ዘናጋ ዝነበረ ዲፕሎማሲ በሊፁስ ኣብ ምንታይ ደረጃ ከም ዘሎ ሕዚ ትሪእዎ ኣለኹም ማለት እዩ እዚኣ እያ ሕዚ ናብ ዶራሌ ባንተ ጎብነና ጅቡቲ ባንተ ጎብነና ተብሎ ዘላ ጅቡቲ ዳ ኣውደ ነበረን እንዳ ኮይን ዳእሞ ዘገደ ሕዚ ናብ ፀገም እትይዎ ዝኒሄ እቲ ኩነታት ዓለም እናጠንከረ ክኸድ ከሎ ናይ ሶማሊላንድ ጉዳይ ክርአ ከሎ ምስ ኤርትራ ዘለዎ ውጥረት ባዕሉ ዘምፆ ጉዳጉድ ዙርያ ምላሽ ኢትዮጵያ ተሓፀረት ወደብ ንኸይትረክብ እውን ናብ ዓብይ ሓደጋ ክትኣቱ ትኽእል ዓዲ ገይርዋ ዘሎ ባዕሉ እዩ ማለት ስለዚ እዚኦምን ካልኦትን ተደሚሮም ንኢትዮጵያ ናብ ሓደጋ እትዮም ጥራሕ ኣይኮነን ጃሃር ኣይኮነን ትማሊ እውን ነቕርቦ ዝነበርና ሪኢኹም እዮም ናይ ትማሊ ፕሮግራምና ተመሊስኩም ራእይዎ ዓፋረቶት ተንተንቲ ኢና ኢሎም ዘምፅዎም ዓሰብ ናይ ዓፋር ይብሉ ከም ባዕሎ ባዱላ ዝበሉ ናይ ኦሮሞ ፖለቲከኛታት ክመፁ ከለዉ ዓሰብ ናይ ወሎ ይብሉ ንኦሮሞ ህዝቢ ዝውክሎ ኣይኮነን ሕዚ እኒሄ ዓባይ ኦሮሞ ክንምስረተልካ ኢና እንዳበልካ ንህዝቢ ኦሮሞ መታለሊ መፀግዒ ክትገብሮ ምኻድ ዶክተር ፀጋይ ኣራርሳ ትማሊ ዝተንተኑ ሓደር ኣይለኩም ተመሊስኩም ራእይዎ ኢኹም ኣብ ቻናልና ክትረኽብዎ ኢኹም ብዝገርም ኩነታት ይተንቲኑ እዚ እንተለቱ ናይ ዓሰብ ጉዳይ እውን ኣብኡ እናሃለዎ እቲ ወይ እዚ ኢልካ ንኢትዮጵያ ዙርያ ምላሽ ምስ ሓፀርካያ ናብ ጭንቂ ምስኣተው ሕዚ በቃ ኣፍቲዶ ናይ ኤርፖርት ክንዕሪ ዝኾነ ፕሮጀክት እንተቕመጥና በዚዶ ከምዚ ክንገብር ከምዚ እንተገበርና እንዳበልካ ዓዲ እንዳታለልካ ዝኸውን ነገር የለን ናይ መጀመርያን ናይ መወዳእታን ናይ ኢትዮጵያ መፍትሒ ክኸውን ዝኽእል ናይ ትግራይ ፀገም ምፍታሕ እዩ ናይ ትግራይ ሕቶ እንተዘይፈቲሓ ኢትዮጵያ ተኣምር እንተዝፍጠር ፀገማ ክትፈትሕ ይትኽእል ትግራይ ወሳኒት እያ ወሳኒ ዝኾነ ሰብ ናብቱ ናይ መሪሕነት ደረጃ ምምፃእ ዓብዪ እኮ እዩ ፀገም ተፈጢሩ እኒሄ እምበር ወሳኒ ዝኾነ ሰብ ናብኡ እንተዝመፅእ ህዝባውነቱ ብተግባር ዘረጋገፀ ብዓቕምን ብቕንዕናን ዝተመዘዘ ሰብ እንተዝመፅእ
ናይ ትግራይ ወሳንነት ናይ ትግራይ ሕቶ ኦቨርናይት ተመሊሱ ንክሓድር ገብሮን እዩ ፀገም ኮይኑና ዘሎ ናይ ባዕልና መሪሕነት ከም ምዃኑ ክትርድኡ ምእንታን እዩ ዘቕምጦ ዘሎ ክመሓየሽ እዮም ኢለ ተስፋ ይገብር anyway ናብቲ ናይ መወዳእታ ነጥበይ ክኸይድ ቅድሚኣ ግን ሓንቲ ፅብቕቲ መልእኽቲ ንርአስ ማሕበር አክሲዮን ኮንስትራክሽን ንግድን ኢንዱስትሪን ሆርን አፍሪካ እንኳን በዓል ልደት ኣብፅሕኩም ኣብፅሕና ይብል ኣብ ከተማ መቐለ ንናብራ ብዝምችው ዓይኒ ቦታ ኣብ ከባቢ ዳዕሮም ንኣባይቲ መንበር ንግድን ዝውዕል በዓል 15 ደብሪ ህንፃ ንምስራሕ እንሆ ህንፀቱ ጀሚሮም ብ15 ሚእታዊ ቅድመ ክፍሊት ጥራይ ሕዚ ዓድጎም ኣማራፂ ሓይሊ ኤሌክትሪክ ጀነሬተር ዝተገጠመሎም ኣተኣማማኒ ማይከርሰ ምድሪ ፓርኪንግ መኻይን ሓምለዋይ ቦታታት ዘማልኦም ዘመናዊ ናብራ ዝንበረሎም ኣባይቲ ሆርን አፍሪካ ወንኖም ምስ ባንክ ወጋገን ውዕል ብምእሳር 40 ሚእታዊ ዓቂርኩም 60 ሚእታዊ ብልቕሕ ትረኽብሉ ስርዓት እውን ኣመቻችውና ኣለና ብፍላይ ንዲያስፖራ ኣብ ክንዳኹም ዘመናዊ ኣባይቲ መንበር ንግድን ብፅፈት ሰሪሕና ጣጦም ዝወድኡ ገዛውቲ ክነረክበኩም ኢና ብምኽንያት በዓል ልደት 10 ሚእታዊ ምንካይ ስለ ዝገበርና ነዚ ዕድል ተጠቐምሎም ማሕበር አክሲዮን ኮንስትራክሽን ንግድን ኢንዱስትሪን ሆርን አፍሪካ ሆርን አፍሪካ ዓብይ ዕድል የዳልልኩም ዘሎ ኩሉ ግዜ ንሕብር ኣለና ምስተወደአ ታይና ኮይና ንሕና ዘይረኸብና ከይትብሉ ካልኣይ እስካዕ ትፅበዩ ግዜ ክወስደልኩም ይኽእል እዩ ቀዲምኩም ደውሉሎም ስልኪ ኣብ ቀዲምኩም ደውሉሎም ሰብ ዋና ገዛኹም ዓብይ ዕድል እዩ ባይዘወይ እሞ ከዓ ዘመናዊ ዝኾነ እቶም እታወታት ዝበሃሉ ናይ ሓደ መንበረ ገዛ ኩሎም መማረፅታት عليهم كم سرعة خمم ناي ماي يخون ناي مبرهات يخون بزت تأمام من منقد السرح وظلوي ناي قد نزعد اللي خيم لكم ناي مودة أتانا تبعي كولونيل حدا كولونيل مقتالي كولونيل مهدي رهامي بهال ناي إيران فلي حلواز بهال زمرح زنا بري حلوا منقست مالتي كمزو ريبابليكان جاردز بهال رحنا بري ازي ناي ايران حزبي عمص يعمص الله كم تفلطو قنيو ازيو ناي امريكا ايد كم زلوو امريكا ابلع العمصتي ابلع لتوم سلفنياتات تخصن تتكويسكم ايراناويان ايران منغس تخصن تتكويسو نحناون تخصن تكوسينا الترامب بقلصي ابلع تسلفت انت تكويسكمس ابلع لناتاتهم حزب مالت انت تكويسكم نحناون كنت تكوسينا برقص اتمنغستي ديكتاتور كوينونا وناي واغا زقبابه ጉዳይ ፈተና ኮይኑና ለዚ መንግስቲ ይቀየረልና ኢሎም ደም ዝሓት ዘሎ እዚ መሰሊ መንግስቱን ከርዶም ይዘሎ ናይ አሜሪካ ትእዛዝ ኣብ ልዕሊ ዚኦም ተተኩስኩም ክንተኩሲና በቃ ንሕና ኢና ሱፐር ፓወር እንዲ እዮም ብትክክል ዓለም ኮሚያ ተቀርዘላ ግን ብርግፀኝነት ትሕዘዝ እንሄ ናይ አሜሪካ ጉዳይ ከም ትትሪእዎ ዘለኹም ንቬኔዙዌላ ፕሬዚዳንታ ዓዳኣትያ ካብ መንበሪኡ ሒዞም ምውፆም ዓለም ትኹንን ኣላ ኣውሮፓ ሃገራት እውን እንተይተረፈ ብጣዕሚ እየን ዝኹንና ዘለዋ እዚ ዓብዪ ሓደጋ እዩ ቬኔዙዌላ እውን ኣብ ቬኔዙዌላ ዝነብሩ ኣሜሪካውያን ውፁ ተባሂሎም ኣለዉ ሕዚ ኣሜሪካ መንግስቲ ባዕሉ ውፁ ዜጋታተ ኢላ ኣላ ምክንያቱ እቲ ዓመፅ ናብ ሓደጋ እዩ ኣሜሪካውያን እንዳደለዩ ከምዚ ክገብሩ እዮም ከምዚ ከይትኾኑ ሓደጋ ምዃኑ ኣሪኦም ክትወፁ ኣለኩም ካብ ቬኔዙዌላ ኢሎም ኣለዉ ባዕሎም ዘምፅዎ ጣጣ እዩ ከምኡ ጌርካ ዶ እቶ ይኾን ማለት ሱፐር ፓወር ምዃና ንምርኣይ ዲፕሎማቲክሊ ክገብርዎ ዝኽእሉ ነገር ምግባር ደይ መሓሸን ብሓይሊ እሞ ከዓ ንኩሉ ይቁንጥርጥር ዘብሎ ዘሎ ኣብቲ ከባብስ ንኮሎምቢያ ከምኡ የልዕላ ኣሎ ንቬኔዙዌላ እውን ከምኡ ንኩባ እውን ከምኡ ናብ ግሪንላንድ እውን ከይዱ ኣውሮፓውያን ዝብል ከም ዘሎ ኣውሮፓውያን ፓርላማ ዝኣኽሉ እንታይ ይብሉ ከም ዘለው ትሪእዎ ኣለኹም ሕዚ ናብ ኢራን ግን እቲ ዓመፅ ክቕፅል ኣለዎ ኣብቲ ዓመፅ ተኹስን ተተኪስኩም ናባኹም ክንተኩስ ኢና ይብሎም ንናይ ኢራን መንግስቲ ከምኡ ይብሎም ኣብ ኢራን ግን ብጣዕሚ ዝሕዝን ኮሎኔሊዝም ማቱ ጥራሕ ኣይኮነን እቲ ኮሎኔል ብዓመፅቲ ተቐቲሉ ኣብ ዓመፅቲ ተኽሲ ተኮስ ኢልካ ስለ ዝኣዘዝካ ኢሎም እቶም ዓመፅቲ ኣብ ገፁ ከይዶም ኣፅኒዖም እዮም ቀቲሎም ሞ ኢሎም ሞ ኣብ ገፁ ተቐቲሉ
كولونيل زأكل ني حلوة حلاف زأكل كم يجري يكون دينا زأكل كفتة النهاية يجرمي ويس تصنعت بخالي دي تصني عزبلكم تسجهر وزلوا سون مرأي صبغي بزغن خوين يتخد كم زلان مرأي مبر كم زي يقولوا له نساتو ملكا نمقمات يكون وي حدا كولونيل إيراناوي كولونيل مويزيل كان مزرابون يكون عالمنا بيئات غير زلا مرد يدلي حيالات بهالا كل نجر قبل كلام كان إيران زبرس النهاية تكالات ناي إيراناوياني إثيوبيا بناي أورومو مناسي عمس وان ناي كيرو عمس زبرسو تكالات إثيوبيا خسيراتهم ركزوا على أبي أحمد يمرحوهم زنورو تحطوه لجيت تحطوه ينير بقى بحق منقص يتقبر لنا ينير نسام تقبر إنها اللوت نابي كم زو صدوا نسلطان كبلو ريهم يوم نسلطان كبلو ناوسي دمو زوص وخمر سوي كعلن تخونتات زي ملسو وصل زخون عبر خاوصي الرؤي تحزي ولا خوينني ولا تم راح تصون انت خون تكال مفراس عنوتي كاوزي خن مهر للي زغم تزل نحنا اب علم كافتم عريو ميزان البو زغونه صقم كاب زوصح مسفتات حدينا اب قلمي زلنا ونحنا هنا عمص مفتح انت زغونه بتقراي خعمص نير ግን عمص مفتح يكون بفصم مفتح يكون تاينا خنقبر دا بالحاتاويان نكون كاب كالي خباب عالم تكالاتنا نعم توسنا تكال انتزعنوا بعمص من يزربح نربح لندو حطنا يملسادو تكال بمعناو مكينا بمقصال منقد بمعصاو ان عنو نحنا هنا قبل عليتو غنتات يتملسلنا نيلنا صقم بصحنا يمبالنا ان عنو نحنا هنا خابزي يمكن نمهرلنا كافتنا اوروما عمص كنمهرلنا فصوم بتግራይ عمص كيلعل كلنا نقحاتينا كون كنزلنا زل عالمنا تايدا غيرنا مو نستخاخلو انت لكمني حقن سرعتن له حزي عبي مستخاخلي مرص احمصني مرص احمصي زي اتحزز ان هنا تግራይ كونتات كستخاخلي غزيو نو وحي كنا نجوخم አይተጠራጠሩ ምዕራብ ትግራይ በቀረባ ከም እንሕዘዮ ኣነ ተኣማሚኒ እየ ዝቃለስ ኣብ ቀረባ ክምለስ ሰሜን ምዕራብኩም ደቡብኩም ነፃ ክትወፅያ ዛ ትግራይ ነፃ ወፅያ ጥራሕ ግን ኣይኮነን ደገ ዘሎ ሓይሊ ዘለዎ ዓቕሚ ዘለዎ ኩሉ ዲፕሎማሲያዊ ስራሕቲ እንዳሰርሐ ፀኒሑ ትዕድል ተዋሃቦም ስልጣን ተዋሃቦም ተተልእኾ ተዋሃቦም ሰባት እንዳሰርሑ ፀኒሖም ትግራይና ነፃ ሃገር ናብ ንምስረተሉ እዋን ናይ ባዕልና መረፃ ክንገብር ኢና حز مرص يقبر انت توايلن بالليل كاتملطول ስለዘይኮነ ናይ ትግራይ ውን ቡቋዓት ሰባት መምራጽ ከመይቱ ቡቋዓት ሰባት መምራጽ ማለት መረጻ حزን ጎረ ይኮነ ዝዘሎ መረጻ ሙልእቲ ትግራይ ምሰምለስና ናብ ሕገ መንግስት ምስተመለስና ናጽነትና ንሓተሉ ሕገ መንግስታዊ መስርሕ ስለዘሎ እስካዕ ሽዑ እንዳጠንከርና ኢና ንጸንሕ ሓድነትና ይጥንክር ኢኮኖሚያዊ ዓቅምና ይጥንክር ሚሊተሪና ፍጹም ክፈርስ ይውል ባይዞ በቲዲኤፍ ዝደራደር ሰብ እንተሃልዩ እዚ ጸላይና ወላ መራሒ TDF كقصلي زلوا نTDF زخون تكال نحسب كأخذ صنح زلك أرأس الله يوم عقصر حزخون زي أنا كبر TDF ناخي يفرس منقص ناخي يفرس إيكونومي ناخي عنه حدنة ناخي بدأت أصلا دجورنا ناخي إزي أزجبر ما راح تراح كما سألنا مقبل تومز مرة صبب بخوابيو أكلز بهال عد حمانا ندا أكلز بهالوزي كوزمدنا كو إن دارك إيكا موسايكون عم تقرأ يزد لي النانتاي حنت طابيا نوسد ما يقنطال ولا نوسد حنت وردا او وردا ما يقنطال وردا ما يقنطال وكيلو نامنا يكلل بيت مخرز خير كميز ولا سبيخم صقماتا يرئ صقاتاتا يرئ صقاتاتا خفلت ناب طقم خوعل صقماتا خفتح كلله خفتح قبر زغل عقم زلوو حدا سب ولا دفيهم تودادر بلو تودادر زحاش كان السقاخ كافت خباب زحاش سب كاب بب خبابو إذا ودادرو زحشة سبكو ودادر دفقوهم بحجو يدالو أصنعو أنببو كم يقر كأي خبابي خاز غير أنببو زن كبابي زوكل ننا يوردو توكلت أب كللكم وصخلو إذ كاوص خبها الكلو جب بيلو زخيد بارلاما يكون انزخون صقمات زغرب صقاتات زغرب صقات تقول صقماتنا نفتحلو مين سون زقرب سوليوشن زمص حيلي خون ማለት سطرح يكون እቶም መሽከዓላ ዝፃወቱልና መራሕቲ ክሕዞም ዝኽእል ክቕፍድዶም ዝኽእል ተደልዩ ከባሮም ዝኽእል ቤት ምኽሪ
تبيت مخري أبالات يخونوا بزي يقدس كبارهم زغل تبيت مخري تو عبي سلطان ناتسو لزغون إزي أنا التقم الله حق منقستي ناي تقراي حق منقستي بتكبار غل عقم زلو وسبن العالم ممساي بب خباوي هو كل زلو عبيت عدل له هاكو عبيت عدل خيركم عبيت عدي زودي ويزا قوالي نتو هو دادر زقبو كاباخان لعلي رأنا هو دادر كلتا تخوينم سلستا تخوينم يودادر سعري خير دحن زغونه سبب بخباوي يودادر زي مفتحي ديا زي اينا نقبل ناب عمص ناب كالي خلتا سلستا زغون دونا قرب سوشال ميديا ري سلاسي طر سلا زخبر سلاسي طر نحمسو ناب عمص نتو ويب كم زول دنقرنا دلي تايز بال دنقرناي تايز بال دنقرناي حدث حزبي جغناي دنقرو سمع يكون دنقرو زصلو اي حزبي حزب شرا مالت عطوبي حلنو تقالاساي حزباوي كمي غير صقم كم زفتح يفلتي مانم چلاطي حتلاس نعبل عمص يلن من سي شرا عمصو مالي تتمن سي شرا انتاي مالت مخانو كون جيتاچو اب قرميهم يروي زيوم ينهنان يلو عمص مسرعي كافتين اريم زمصوم عوالا معت عوالا اكيو مسكده جيتاچو ازيوم نز تግራይ ዝገልጽ አይኮን ازيوم كعب فلاي نز شرا ዝገልጽ አይኮን نحنا اينا ابزي انينا دق شرا سلازي كابيخم ممصيخم ممزي اتوم يل زحاته تمنسي شري انا منسي شري فلي يكون زو زلو تمنسي بتكبار زمسكر مخاني تعمص تباهلون ناو اسر زغونه مانم دون قرص لستزاربس منسي شرخ سمعي وي شرخ سمعي ليكون ندوم فتلخ زول سب كم انت ترخيو تهزو علي قفدي لخركو هزو شركوي قلدي يلنكم اب تግራይ اب زخون يكون كورنا تግራይ بخمزي عينت صوت هيل ጌታቸው ጻውት ነር ናፍታ ሓደ ከባቢ ከርከሎ ገንዘብ ከፊል ካብ ካሊ ከባቢ ዘምጽ ናብ ሽራር ከሎ ካብ ካሊ ነላማጣ ከርከሎ ንማይጮ ከርከሎ ካብ ካሊ ከም ዳ ገበረ ይኸዩ እዚ አኻዕተ ነቂሓት ላብ ጋና ቪያ ኢሎም መውጽም ቶምነቶም ነተነዲታት ዝጸረፉ ቆልዑ ዝብለኩም ሎ መናእሰይ ሽረ እንታይ ኢሎም አውዚ ቅሪብና ይምነ ዘይና ህና ምዃኖም ዝፈለጥናዮም በተን ዝብልዎን ዝነበሩ በተን ዝብልዎን ዝነበሩ ندس ندتاتس عطارو الكام صراف انون كدغمو يصيفي ግን ክድገ خنገረሎ ኮሚለም صريفهم نتن ازوا تدታት ትግራይ እዞም ዘለዲዩ አብሽረስ ተኸም ዝበለስ ከይዱስ ሰልፍ ገይሩ ዓመጽ ገይሩ ታይገበር احنا حقن ጥራሕ ከንዝ ፈትሑ ይፈልጥ ህዝቢ ናይ ቃል ስቦታ እዩ ትግራይ መሬት ትግራይ ኩልኹም እዩ ሽረዓ كم تزرعهم تتاتونكم انا اسيونكم بوتاتونكم قال يلن سلازي كوم زوله يواصونان كل دلي توهم زوله زروح يكون انتم قلعوا حتى لا خجلط زوعلو زنوريهم وصا خيدمون فابريكاتات الكحول ناچلط زوعليهم چلط الكحول كم زي عينت زربات زاريوم صقم فطر يم يكونن ግን ክፍለጥ አለው عشا خيلو ገንዘቡን ዘይ ገውሬውል እንዳለ አብይ አህመድ ይነግረና ነው ጻድቃን ባዕሉን ዝነገረና ገንዘብ ዘይገብረ የለን ይሉን ይሉ ገንዘብ ዘይገብረ የለን ጻድቃን ቋሰታሊ አዲስ አበባ አትዩ عزف ዘፍ ይብሉል ከም ዝብሉ ይህሉ ግን ምፍላጥ ላይ ስለዝኾነ እዚ ኸዓ ደደቢት ስለዝኾነ ደደቢት ሚዲያ ህዝብ ትግራይ ቀዲሙ ክነቅሕ ቀዲሙ ክወጥም ከምዚን ዝወሉ ኣብ ዝኾነ ይኹን ኩርናዕ ትግራይ እዚኣ ዓባይ ክትትል ክትግበረላ ኣሎ ስላሴ ጥረብ ሽረ ጥምቀት ከዓት መጸላ ብራያ እዚአን በደንብ በውሕልና ከሐልፋለሁ መን ሰይራያውን ተዳሎ ታይኻት ተዳሎ ስቂሉ ጸገም ክፈጥር ዝመስል ኮም ዓይነት ትርጉም ዘለዎ ምንቅስቃስ ዝገብር ሰብ እንተሃል ይበቃሎ ቀፍዲ ደካ ናብ ሕጊ ናብ እስር ቤት አባይ ጸንሕ ስለዚ ከምዚ አገርና ተዳሊና ኢና ሓለዋ ክንገብር ንህልውናና ትንኸዶ ዘለና መንገዲ ጽቡቅ ክያዶ ይዝኽየድ ዘሎ ኣብ ገሊኡ ትድኽመት ናይ መሪሕነት ኣሎ እንታሰ ግን አትሊስት በታጽም ዶ ክትስራሕ ትኽእል ነገር ጽብቕቲ ትኸድ ከም ዘላ ይሪኣ ኣለኹ ይረዳ ኣለኹ ዚን ከምዚ ኢልካ ዘይንገርውን ብዙሕ ክህሉ እዩ ዝንገርውን ክህሉ እዩ ዝንገር ክነግሪናት ዘይንገር ይንገር መስኮነ እዩ ዝንገር ለዚ ጽቡቕ ዝኸይድ ከም ዘሎ ግን በዚ አጋጣሚ ክሕብር ስለ ዝደለኹ እዚ ለኽዛዝም ናይሎም መደብና ከምቱ ተኸታተልኩሞ ይመስል ነይሩ አንተወይ ተኸታተልኩሞ ናይ ፕሬዚደንት ኢሳያስ አፈወርቂ መግለጺ ንበይኑ ዝተንተናየውን ትሕዝትኡ ከምኡ
እንተዝተርጎምናዮ ኣቕሚጥና ኣለና ርእይቶ ኣለኒ ብል እንተሃልዩ እንደገና ንሪኦም ነጥብታት እውን እንተሃልዮም ደደቢት ኩሉ ግዜ ክፍቲ እዩ በርና ክፍቲ እዩ ንዑ ንተንትን ህዝብና ነረድእ ዌል ኢንፎርምድ ዝኾነ ሶሳይቲ ያለወና ደገን ውሽጥን ዘሎ እዚ እንተጌርና ሓድነትና እንተፅኒዕና ኣብ ቀረባ እዋን መሬትና ምሊስና ናፅነትና ክነረጋግፅ ኢና ይኽብለኩም ደልየ እግረ መንገድኩም ደደቢት ንሓገዝኩም ክትዘልቁ በዚ ኣጋጣሚ ፃውዒተይ ከቕርብ ፈቱ እዚኣ ናይ ደደቢት ሚድያ ናይ ውሽጢ ዓዲ ኣካውንትና እያ እዚኣ ከዓ ናይ ደገ ኣካውንትና እያ ኣብ ታሕቲ ጎፈንድምን ፔይፓል ነለኩም ዜልን ፔኣይድ ነው ዘለኩም ደደቢት እናሓገዝኩም ደደቢት እናፋለጥኩም ተዘሊኡኩም ሚድያና ብዕቱብ ክንዕብዮ ድምፂ ህዝቢ እናተሰማዕ ኸይድ ክንገብር ንኽእል ብዘለኹም ሰላም ክኾነልኩም ትምኒተ እዩ ከምቲ ኩሉ ግዜ እንብሎ ሰላምን ዓወትን ከዓ ምስ ጅግና ህዝብና ክኾን ናይ ኩሉ ግዜ ስራሕናን ትምኒትናን እዩ